ብዝገበሮ ምሕረትን ርህራሄን ምሳኻ ማዕረ መሕወይ ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓት ንዘለኣለም ዓለም ኣሜን። ናይ ንስሓ መዝሙር መዝሙር 51። ኦ ኣምላክ ከምሳልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ ፍርድኻ ንጹህ ኮንካ ትርከብ፣ ኣነ ንኣኻ ጥራይ በደልኩ። ኣብ ቅድሜኻ እከይ ገበርኩ፣ እንሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጥኻ ትደልዮ፣ ኣብ ሕቡእ ጥበብ መሃረኒ፣ ምእንቲ ክጸሪ ስምዒት ኣጽርየኒ። ካብ በረድ ክጸዱ ሕጸበኒ፣ እተን ዝቐጥቀጣ የናጽም ተሐጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ኦ ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ። ብፍቓደኛ መንፈስ እውን ደግፈኒ፣ መገድኻ ንመፍረስቲ ክምህሮም እየ። ሓጥኣን ናባኻ ክምለሱ እዮም። ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጎይታይ ኣፈይ ምስጋና ክነግር፣ ሰናፍረይ ክፈት። መስዋእቲ ባህ ኣየብለካን እዩ፣ እንተዘይኮነስ መቕረብኩልካ ነይረ። መስዋእቲ መራር ኣይትብህጎን ኢኻ፣ መስዋእቲ ኣምላኽ ስቡር መንፈስ እዩ። ኦ ኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት ኢየሩሳሌም ንደቕ። ሽዑ መስዋእቲ ጽድቂ ዝሓርር መስዋእቲ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣርሑ ከቕርቡልካ እዮም። ሃሌሉያ። ኣሜን። ሃሌሉያ። ጸሎት ግዜ ድቃስ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ ልምኖ። ኣሜን፣ ኣሜን። ሕራይ 130፣ መዝሙር 130 ኣቦና ኣቤ መልኣከ ሰላም። መዝሙር 131 ኣዴና ኤልሳቤጥ። መዝሙር 132 መምህር ሳራ። መዝሙር 133 ኣነ ከብጽሖ እየ። መዝሙር 134 ኣዴና ኤልሳቤጥ። መዝሙር 137 ኣቦና ኣቤ መልኣከ ሰላም። መዝሙር 138 መምህር ሳራ። መዝሙር 141 ሓብትና ረዘነት። መዝሙር 142 ኣነ ከብጽሖ እየ። መዝሙር 146 ኣዴና ኤልሳቤጥ። መዝሙር ነዊሓ። ሕራይ፣ ሕራይ፣ ክቐይራ እየ። ሕራይ። መዝሙር 146 መምህር ሳራ። ንዓኻትኩም ከየሸግረኩም ኢለ እየ ኣነ። ተረዲእኒ፣ ተረዲእኒ። መዝሙር 147 ኣነ ከብጽሖ እየ። 148 ሓብትና ረዘነት ዓው ኢልኪ ከተብጽሕልና። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መዝሙር 8። ሃሌሉያ፣ እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቲ ኣመስግንዎ፣ ብዘለኹም ሰራዊቱ ኣመስግንዎ፣ ኣንትን ፀሓይን ወርሕን ኣመስግንዎ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ናይ ሰማየ ሰማያት ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም፣ ሕጊ ኸዓ ሃቦም። ተፈጢሮም እዮም እሞ ንስም እግዚኣብሔር የመስግንዎ ንዘለኣለም። ኣቦና ብዙሕ ክስታይ ይገብር ኣሎ፣ ሙቭ ይገብር ኣሎ። ይርዳእኒ፣ ይርዳእኒ ኣሎ። እወ፣ እወ። ኦኬ፣ እሺ። ንዘለኣለም ኣቖሞም፣ ተፈጢሮም እዮም እሞ ንስም እግዚኣብሔር የመስግኑ። ንዘለኣለም ኣቖሞም፣ ዘይሓልፍ ሕጊ ኸዓ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላታት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኩርቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩልኹም፣ እንስሳ ለመም እትብሉ ነፈርቲ፣ ኣዕዋፍን ነገስታት ምድርን ኩልኻትኩም፣ ኣህዛብን መሳፍንትን ኩልኻትኩም፣ ፈረድቲ ምድሪ ኣጉባዝን ጎራዙትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር ኣመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩልኹም ቅዱሳኑ ደቂ እስራኤል እቲ ዝቐረቦ ህዝቢ የመስግኖ። ሃሌሉያ፣ ሃሌሉያ። ኣሜን። ሃሌሉያ። ቃለ ህይወት የስምዓልና። ኣሜን። ቃለ ህይወት የስምዓልና። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐት ይቀ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ንጽናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ ቅቡእ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ነቲ ኢየሱስ ህፃን ወለዱ ከም ልማድ ሕጊ ክገብሩሉ ምስ ኣተዎ፣ ንሱ ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ኣመስገነ። ዎ ጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን። ኣሜን። ኦ ክርስቶስ ኣምላኽና፣ ብሴራ ኣቦኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣሎና። ኣሜን። ኣሜን። ቃለ ህይወት የስምዓልና። ኣዴና ኤልሳቤጥ፣ ክፍልታት ጸሎት። ሜቲ ዘለኽና ኣዴና። ክፍልታት ጸሎት። እዋይ። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ ገና ኣብ መሬት ትነብሪ ካብ ኣለኽስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን። እሞ ካብ ድቃስ ትህኪት ተንሲእኪ ናብ መድሕንኪ ብንስሓ፣ ኣምላኸይ መሓረንን ኣድሕነንን እንዳበልኪ ተማሕፀኒ። ስብሐት ለኣብ ወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ኣሜን። ቃለ ህይወት የስምዓልና። ኣሜን። መምህር ሳራ፣ መዋእል ሰብ ዘይውዳእ። ራቢ። ሓደ ኣድሚት ግበረአን መምህር። ኦኬ፣ ሶሪ። መዋእል ሰብ ዘይውዳእ፣ እዚ ዓለም እዚኣ ከዓ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝጥላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳእን ስጋኺ ከለኺ፣ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኩ፣ ኦ ኣምላኸይ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ቃለ ህይወት የስምዓልና። ጴጥሮስ ፋሚሊ፣ ኦ ንጽህቲ ድንግል። ቃለ ህይወት የስምዓና። ኣሜን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ሕልና ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኽንቱነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቅቃሕን ኣበግስያ። ምኽንያቱ ንስኺ ከኣሊትን መሓሪትን እትልምን ኣላይት ኣደን ኢኺ። ኣደ ምንጪ ህይወት ንጎይስን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኣሜን። ቃለ ህይወት የስምዓልና። ኣሜን። ኦ ጎይታ፣ በዛ ለይቲ እዚኣ ኣዴና ዓይነ ዓለም ቃል ህይወት የስምዓልና፣ ቃል ህይወት የስምዓልና። ኦ ጎይታ፣ በዛ ለይቲ እዚኣ ንዓሞ ብሓጢኣት ከይንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብርን ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልና ዘሎና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ እትህቦም፣ ኦ ኣምላኽና መድሓኒናን ኦ ተስፋ ኩልና ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ብዘይ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ብኽብሪ ኣብርሃለይ። ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይንበር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካስ ኣይትንጸገኒ። ኦ ጎይታ፣ ንዓኻ በዲለ እየ እሞ መሓረኒ። ንነፍሰይ ኣድሕና እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይን ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ኣብቶም ቅኑዓት ልቢ ትመጽእ። ጸጋን በረኸትን ምስጋናን ብሓቂ ናትካ እየን። ኦ ቅድሚ ዘለኣለም ዝነበርካ ንዘለኣለም እትነብር ዘለኻ ኣቦ፣ ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልዑል ጎይታ፣ ብኣኻ ምእማን ስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ እዘንቱ። ክብሪ ምስጋና ንኣምላኽ። ብሩኽ ምሸት። ኣሜን፣ ኣሜን። ቃለ ህይወት የስምዓልና። ሓብትና ኣስሊ፣ ውዳሴ ስሉስ ቅዱስ። ሓብትና ኣስሊ፣ ዝጥዕመኪ እንተኾይኑ፣ ሚት ኢኺ ዘለኺ። ኣነ ከንብባ መምህር ሙሉጌታ? ሕራይ፣ ሕራይ፣ እሺ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው፣ ዘይመውት፣ ካብ ቅድስት ድንግል ማርያም ዝተወልደ፣ መሓረና። ቅዱስ እግዚኣብሔር፣ ቅዱስ ህያው፣ ቅዱስ ህያው፣ ዘይመውት፣ ኣብ ዮርዳኖስ ዝተጠመቐ፣ ኣብ ልዕሊ ዕፅ መስቀል ምእንታና ዝተሰቕለ፣ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው፣ ዘይመውት፣ ኣብ ሳልሳይ መዓልቲ ካብ ምዉታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ፣ መሓረና። ምስጋና ንኣብ፣ ንወልድ፣ መንፈስ ቅዱስ፣ ሎምን ኩሉ ሳዕን ዘለኣለም ዓለም። ኣሜን። ኣሜን። ቃለ ህይወት የስምዓልና። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ፣ ሓጢኣትና ሕደገልና። ኦ ጎይታ፣ በደልና ይጸብጽበልና። ኦ ጎይታ፣ ኣበሳና ይቕረ በለልና። ኦ ጎይታ፣ ንሕሙማት ስምካ ኣብጽሓዮም፣ ምእንቲ ቅዱስ ስምካ ኢልካ ፈውሶም። ኦ ጎይታ፣ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና፣ ልማኖና ኸኣ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ከምዚ እናበልና ከነመስግነካ ብቑዓት ግበረና። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣሜን። ሓውና ሳሙኤል ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጐይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጐይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ኣዘክርልና። ቃለ ህይወት የስምዓልና። ኣዴና ኤልሳቤጥ መእተዊ ጸሎተ ሃይማኖት። ኦ ኣደ ሓቀኛ፣ ኣደ ሓቂ? ኦ ጽቡቕ ኣላ። ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላኽ፣ መድሕን ዓለም ስለ ዝወለድክልናን መጺኡ ኸኣ ንነፍስና ስለ ዘድሓነናን ነመስግነኪ። ኦ ጐይታን ንጉስን መድሓኒና ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን ዕልልታኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጐይታና መሓረና፣ ጐይታና መሓረና፣ ጐይታና መሓረና፣ ጐይታና ባርኸና። ኣሜን። ኣሜን። ቃለ ህይወት የስምዓልና። ኣሜን፣ ኣሜን። ጸሎተ ሃይማኖት ሓብትና ሃረገወይን። ሶሪ፣ ይቕረታ፣ ኣብ መንገዲ እየ ዘለኹ፣ ኣይጸናሕንን። ኣራይ፣ እግዚኣብሔር ይመስገን፣ እግዚኣብሔር ይመስገን። እንኳዕ ሰላም ኣተኺ መምህር ሳራ። ኣረ ኣቦይ መርጌታ፣ ናይ ሃይማኖት ጸሎት። ኩሉ ብዝሃዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልዲ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ሓቀኛ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድህነትና ካብ ሰማያት ዝወረደ፣ ብመንፈስ ቅዱስ ኣብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ ሃመመ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ዝተጻሕፈ፣ ኣብ መበል ሳልሳይ መዓልቲ ካብ ሞታት ተፈልዩ ተንስአ፣ ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ፣ ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጐይታን መሕወዪ ብዝኾነ ካብ ኣብ ብዝሰረጸ መንፈስ ቅዱስን ንኣምን። ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዛረበ እዩ። ልዕሊ ኩሉ ናይ ሓዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ሙታትን ንዘለኣለም ዓለም ዝመጽእ ህይወትን ተስፋ ንገብር። ኣሜን። ኦ ጐይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን፣ ኪርያላይሶን። ላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን። ኣዴና ኣይነ ዓለም፣ ቅዱስ ቅዱስ። ቅዱስ፣ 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 ቅዱስ እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻን ብልግስናኻን ሙሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኩን፣ ምኽንያቱ ኣብ ግዜ ሽግርናን ጭንቅናን ብዘካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕረን ምሕረትን ግበረልና። ኣሜን። እቲ ብድሌትናን ብዘይ ድሌትናን ዝገበርናዮ፣ እቲ ብፍላጥን ብዘይ ፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጎይታ ይቕረ በለልና። ኦ ጎይታ ምሕረትካ ደኣ እምበር ከምቲ ግብርና ኣይኹን። ኦ ጎይታ ብቑዓት ግበረና ብምስጋና ከምዚ እናበልና ክንጽሊ። ክብሪ ምስጋና ንኣምላኽ ይኹን። በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ። ኦ ጎይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም በደልናን ዓሳናን እንደገና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ፣ ንስኻ ርሕሩሕን መፍቀሪ ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክ ለኣኸልና። ብጸጋን ብርህራሄን እቲ መፍቀሪ ሰብ ዝኾነ ሓደ ወድኻ፣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመልኣኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና ምስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ሓዘንን ስቅያት ልቢ ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ክቡር ምስጉን ወድኻ፣ ንስኻትኩምሲ ክትጽልዩ ከለኹም ከምዚ በሉ እናበለ ከም ዝመሃረና፣ ከምዚ ኢልና ክንጽውዓካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ዝበደልና በደል ከም ዝሓደግና ዝበደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ። ኣሜን ኣሜን። ቃለ ህይወት የስምዓልና። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን ትህቦ ናይ ዓርቢ ጸሎተ ሰርክን ከምኡውን ናይ ሰሉስ ጸሎተ ሰርክን ከምኡውን ምስጢራት ሃብታት ቤተ ክርስቲያን ትከታተሉ ዘለኹም፣ ኣብ ዘዘለኹሞ ኮንኩም ብጥብኣትን ብኣንቃዕድዎን ትከታተልዎ ዘለኹም ቅድስቲ ቤተ ክርስቲያን ዕሴተ ጻድቃን ዓስበ ትሑታን ይኽፈልኩም ትብል። ክሳብ ሰዓት እዚ ብደሓነ ሰላም ዓቂቡ በዚ ቅዱስ ኣገልግሎት ክንራኸብ ንዝፈቐደልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣብ ዝሓለፈ ጉባኤና ኣብ 11.9 ዝረኣናዮ ኣገዳስነት ፍርሓት እግዚኣብሔር ዝብል እዩ። ኣብዚ ኣገዳስነት ፍርሓት እግዚኣብሔር ዝብል ዓብዪ ኣርእስቲ፣ ቀዳማይ ንኡስ ኣርእስቲ ዝረኣናዮ ብመንጽር ንእግዚኣብሔር ዘለዎ ኣገዳስነት፣ ካልኣይ ብመንጽር ንውልቀ ሰብ ዘለዎ ኣገዳስነት፣ ሳልሳይ ብመንጽር ሕብረተሰብ ዘለዎ ኣገዳስነት፣ ራብዓይ ምንጪ ዕጉብ ናይ ምዃን ኣገዳስነት፣ ሓሙሻይ ከም መምረጺ ረቋሒ ዘለዎ ኣገዳስነት፣ ሻዱሻይ ውሉድነት ኣብ ምርግጋጽ ዘለዎ ኣገዳስነት፣ ሻውዓይ ኣካል መሳልል እምነት ናይ ምዃን ዘለዎ ኣገዳስነት፣ ሻሙናይ ዘየቋርጽ ባህሪ ናይ ኣምላኽ ምዃን ኣገዳስነት፣ ተወራሲ ባህሪ ናይ ምዃን ኣገዳስነት። እዚኣቶም ትሽዓተ ንኡሳን ኣርእስቲ ኣብቲ ኣገዳስነት ፍርሓት እግዚኣብሔር ዝብል ተሓቒፎም ኣለዉ ማለት እዩ። ብዝሓለፈ ጉባኤታትና ርኢናዮም። ሎሚ ከም ፍቓድ እግዚኣብሔር ንሪኦ 11.10 ፍርሓት እግዚኣብሔር ዝግለጸሉ መገድታት እዩ። ፍርሓት እግዚኣብሔር ብብዙሕ መገዲ ይግለጽ እዩ። ገለ ካብቶም ፍርሓት እግዚኣብሔር ዝግለጸሎም ኣብነታት ኣብዚ ዓቢ ርእስቲ እዚ ከም ንኡስ ኣርእስቲ ተሓቒፎም ኣለዉ እዩ። ዝኾነ ይኹን ባህሪ ክኽሰት ከሎ መንነት ርእሱ ዝገልጸሉ መገድታት ኣለዎ። በቲ መገድታቱ ርእሱ እንተ ዘይገሊጹ ህላውነቱ ዝፍለጠሉ ክቕበሎ ወይ ክነጽጎ ዝኽእል ኣካል የለን። ንኣብነት ሓደ ሰብ ብህይወት ምህላውን ዘይምህላውን እንፈልጠሉ መለለዪ ምልክታት ኣለዎ። ህርመት ልቡ፣ እስትንፋሱ ወይ ሙቐት ሰብነቱ ብምፍታሽ ንፈልጦ። ኣብ ንቑሕ ኩነተ ኣእምሮ እንተልዩ፣ ነቲ እንገብሮ እንዛረቦ ብዝህቦ መልሰ ግብሪ ክንፈልጥ ንኽእል። ከም ኩሉ ካልእ ባህርያት፣ ፍርሃት እግዚኣብሔር እውን ህላውነቱ ዝግለጸሉ መለለዪ ምልክታት ክህልዎ ናይ ግድን እዩ። ነቶም ፍርሃት እግዚኣብሔር ዝግለጸሎም ምልክታት ዘይምፍላጥን ዘይምውናንን ንብዙሓት ሰባት ብግጉይ መገዲ ክታለሉን ህይወቶም ከበላሽዉን ገይርዎም እዩ። ኣቐዲምና ትርጉም ፍርሃት እግዚኣብሔር ክንርኢ ከለና ከም ዝበልናዮ፣ እቶም ሓቀኛ ምልክታት ፍርሃት እግዚኣብሔር ሰብ ብዝመሃዞም፣ ብዝተምየኖም ምህሮ ባህሊ ሰብ ብዝኾኑ ጠበርቲ ምልክታት ተተኪኦም ንብዙሓት ሰባት ኣጥፊኦም እዮም፣ የጥፍኡ ድማ ኣለዉ። ዝኾነ ይኹን፣ ነቲ ሓቀኛ ፍርሃት እግዚኣብሔር ዝግለጸሉ ምልክታት ከም ዝግባእ ኣለልዩ ዘይፈለጠ ሰብ፣ ብጠባሪ ምልክታት ንርእሱ ኾነ ንኻልእ ሰብ ክጥብር ኣይክእልን እዩ። ስለዚ ድማ ኢና ነዚ ፍርሃት እግዚኣብሔር ዝግለጸሉ መገድታት ዝብል ኣርእስቲ ብስፍሓትን ብዕምቆትን ክንመሃሮ ዝግብኣና። ብዝተኻእለ መጠን ድማ ንነፍሲ ወከፍ መግለጺ ህላወ ፍርሃት እግዚኣብሔር ዝኾነት ተግባር ወይ ባህሪ ብኸመይ ከም ትገልጾ ክንድህስስ ክንፍትን ኢና። ቀዳማይ፣ ብተኣዝዞ። ንኣታቶምን ንደቆምን ንዘለኣለም ምእንቲ ክጽብቐሎም ክፈርሁንን ኩሉ ትእዛዛተይ ክሕልዉን ንሓዋሩ ዝልቢ እዚ እንተዝህልዎም መን ምሃበ? ዘዳግም 5:29። ንሱ ድማ፣ ነዚ ሓደ ውሉድካ እኳ ካብ ዘይከላእካንስ ንእግዚኣብሔር ከም ትፈርህ ሕጂ ፈሊጠ ኣለኹ እሞ፣ ኢድካ ኣብዚ ወዲ ኣይትዘርግሕ፣ ገለ እውን ኣይትግበሮ በሎ። ዘፍጥረት 22:12። እግዚኣብሔር ሰብ ከም ዝፈርሆ ዘረጋግጸሉ ቀንዲ መገዲ ተኣዝዞ እዩ። ዝኾነ ይኹን ሰብ ከኣ ንእግዚኣብሔር ከም ዘፍቅሮን ከም ዝኣምኖን ንኸረጋግጸሉ ዝመርጾ መገዲ ምእዛዝ ክኸውን እዩ ዝግባእ። ምኽንያቱ ብመሰረቱ ክርስትና ማለት ምእዛዝ ማለት እዩ። ሮሜ 1:5፣ ሮሜ 16:24 ክሳብ 25፣ ግብረ ሃዋርያት ምዕራፍ 6 ቁጽሪ 7። ናይ ቤተ ክርስቲያን መሰረታዊ ተልእኾ ኣብ ህይወት ነፍሲ ወከፍ እትቐብኦ ውሉደ ክህነትን ኣገልግሎ ምእመናን ንእምነት ዝእዘዝ ህይወት ምትካላ ምርግጋጽ እዩ። ሃዋርያ ቅዱስ ያዕቆብ እምነት ብዘይ ግብሪ፣ ብዘይ ምእዛዝ ከንቱ ምዃና ከረጋግጸልና ዝጸዓተሉ ምኽንያት ከኣ ንሱ እዩ። ያዕቆብ ምዕራፍ 2 ቁጽሪ 14 ክሳብ 17፣ ቀዳማይ ዮሃንስ ምዕራፍ 3 ቁጽሪ 17 ክሳብ 18። ጎይታ ባዕሉ እውን ንዕኡ ዘሎና ፍቕሪ ንቓሉ ብምሕላውን ብምእዛዝን ጥራይ ክግለጽ ከም ዝኽእል ገሊጹልና ኣሎ። ዮሃንስ 14 ቁጽሪ 21 ክሳብ 24፣ ዮሃንስ 15 ካብ 13 ክሳብ 15። ነቲ ዘይእዘዝ ሰብ ክርስቶስ ስውር ምስጢሩ እዩ። እቲ ናይ ጎይታ መልእኽቲ ቃለይ ዘለዎ እሞ ዝሕልዎ እዩ ዝብል። እቲ ቃል ጎይታ ዘሎካ ሰብ ኮንካ ናብ ምሕላው ተኣዝዞ እንተዘይሓሊፍካ ዕዳ እምበር ፍልጠት ኣይኮነን ዘሎካ። ክርስቶስ ነቲ ዝእዘዞ ሰብ ጥራዩ ርእሱ ዝገልጸሉ። ኣብን ወልድን ነቲ ዝእዘዞም ጥራሕ እዮም ዘፍቅርዎን ማሕደሪኦም ዝገብርዎን። እምበኣርስኸ እቲ ሰናይ ምግባር ዝፈልጥ እሞ ዘይገብሮ ንዕኡ ሓጢኣት ይኾኖ እዩ። ያዕቆብ ምዕራፍ 4 ቁጽሪ 17። እቲ ፍቓድ ጎይትኡ ፈሊጡ ዘይተዳለወ፣ ከምታ ፍቓዱ እውን ዘይገበረ ባርያ ብዙሕ መግረፍቲ ክግረፍ እዩ። እቲ ኸይፈለጠ ንመግረፍቲ ዝግብኦ ዝገበረ ግና ሒደት እዩ ዝግረፍ። ብዙሕ ንዝሃብዎ ብዙሕ ይደልይዎ፣ ብዙሕ ንዘማዕቕብዎ ኸኣ ኣብዚሖም ይደልይዎ እዮም። ሉቃስ 12 ቁጽሪ 47 ክሳብ 48። እቲ ነቲ ጻድቕ ክርስቶስ ዘፍቅር ከም ጎይትኡ ጽድቂ እዩ ዝገብር። ብርግጽ ካብ ኣምላኽ ከም ዝተወለድናን ዘርኡ ኣባና ይነብር ከም ዘሎን እነረጋግጸሉ ብምእዛዝና እዩ። ቀዳማይ ዮሃንስ ምዕራፍ 3 ቁጽሪ 4 ክሳብ 10። እግዚኣብሔር ጸሎት ናይ እዙዛት ጥራሕ እዩ ዝምልስ። ቀዳማይ ዮሃንስ ምዕራፍ 3 ቁጽሪ 22 ክሳብ 24። ንኣምላኽን ንደቁን ከም ነፍቅሮም እንፈልጥ ንቓላቱ ብምእዛዝ ኢና። ቀዳማይ ዮሃንስ 5 ምዕራፍ ቁጽሪ 2 ክሳብ 3። ሓደ ኣገልጋሊ ዝምረጸሉ ረቋሒታት ድማ እዩ። ይትረፍ ንሱ ዘይእዙዝ ክኸውን፣ እቶም ደቁ እኳ ብዘይምእዛዝ ዝሕመዩ እንተኾይኖም ንኣገልግሎት ኣይበቅዕን እዩ። ቀዳማይ ጢሞቴዎስ ምዕራፍ 3 ቁጽሪ 4 ክሳብ 5፣ ቲቶ ምዕራፍ 1 ካብ 6 ክሳብ 9። ይትረፍ ንሕና ድኹማት ሰባት፣ ክርስቶስ እቲ ፍጹም ኣምላኽ ፍጹም ሰብ እኳ ብምእዛዝ እዩ ነብኡ ዘኽበረ። ዮሃንስ 4:34፣ ዮሃንስ 17:4፣ ፊልጲ ምዕራፍ 2 ቁጽሪ 6 ክሳብ 8፣ ዕብራውያን 5 ካብ 7 ክሳብ 8። ንሕና ኸኣ ንምስሊ ወዱ ክንመስል ቅድሚ ምፍጣር ዓለም ዝተመደብና ስለ ዝኾንና፣ ነዘን ናይ ጐይታ ቃላት ንምባለን ክሳዕ እንተብዕን እንበቅዕን ተኣዛዝነትና እናዓበየ ክኸይድ ይግባእ። ሮሜ 8:29፣ ቀዳማይ ቆሮንቶስ 15:49፣ ካልኣይ ቆሮንቶስ 3:8፣ ፊልጵስዩስ 3:21፣ ቀዳማይ ዮሃንስ 3:2። እቲ ኣርኣያ ክርስቶስ ስዒቡ ብተኣዝዞ ዝተመላለሰ ሰብ ኣብታ ክርስቶስ ዝኣተዋ ክኣቱ፣ በታ ክርስቶስ ዝኸበረላ ክብሪ ድማ ክኸብር እዩ። ቀዳማይ ዮሃንስ 17:4 ክሳብ 5፣ 22 ክሳብ 24፣ ሮሜ 8:17፣ ገላትያ 4:7፣ ካልኣይ ቆሮንቶስ 4 ካብ 16 ክሳብ 17። ሰብኣዊ ናይ ተኣዝዞ ኣብነታት። እቲ ኣቦ እምነትን ተኣዝዞን ምዃኑ ዝእመነሉ ኣቦና ኣብርሃም ዓርኪ ኣምላኽ ከም ተባህለ ኣይንዘንግዕ። ያዕቆብ 2:23፣ ኢሳያስ 41:8፣ ካልኣይ ዜና መዋዕል 20:7፣ ከምኡውን ብዙሕ ተወሰኽቲ ጥቕስታት ኣለዎ። ካልኣይ፣ ኣቦና ኖህ እውን ብምእዛዝ ናብ ፍጹምነት ዝበጽሐ ሰብ እዩ። ዘፍጥረት 6:5 ክሳብ 7፣ ቁጽሪ 11፣ ዕብራውያን 11:7፣ ካልኣይ ጴጥሮስ 2:4። ቅዱስ ዳዊት እውን ብተኣዝዞ ዝተመስከረሉ፣ ኣብ መዝሙራቱ ድማ ብዛዕባ ተኣዝዞ ብዙሕ ዝገለጸ ኣቦ እዩ። መዝሙር ዳዊት 119 ቁጽሪ 9፣ ቁጽሪ 12፣ ቁጽሪ 30፣ ቁጽሪ 33፣ ቁጽሪ 43፣ ቁጽሪ 63፣ ቁጽሪ 101፣ ቁጽሪ 112፣ ቁጽሪ 158፣ ኩለን ኣብተን ኣሌፋት ኣብ ሓንቲ ምዕራፍ እየን ዘለዋ ማለት እዩ። መዝሙር ዳዊት 17 ቁጽሪ 4። ሰብኣዊ ናይ ዘይምእዛዝ ኣብነታት። ኣዳምን ሄዋንን። ዘፍጥረት 3:1 ክሳብ 7፣ ሮሜ 5:18ን 19። ቃየል ዘፍጥረት 4:6 ክሳብ 8፣ ሳልሳይ ሳኦል፣ ቀዳማይ ሳሙኤል ምዕራፍ 13 ካብ 1 ክሳብ 14፣ ምዕራፍ 15 ካብ 1 ክሳብ 22፣ ምዕራፍ 16 ቁጽሪ 29። ናይ ዘይምእዛዝ ኣርኣያ ምምራጽ ኣዝዩ ከቢድ ዕሽነት እዩ። ኣብ ልዕሊ ሉዓላውነት ናይ እግዚኣብሔር ዝፍጸም ዕልወት እዩ። ዘይምእዛዝ ማዕረ ጥንቆላን ምምላኽ ጣኦትን እዩ ዝስራዕ። ዘይምእዛዝ ጉሳዕ ናይቲ ኣብ ውሽጥኻ ንኣምላኽ ዘሎካ ጽልእን ንዕቀትን እዩ። ካብዚ ከምዚ ሰውረና እግዚኣብሔር። ዕብራውያን 4 ቁጽሪ 11፣ ቀዳማይ ሳሙኤል 15 ቁጽሪ 22ን 23ን፣ ማቴዎስ 6:24። ንእግዚኣብሔር ንዒቕና ምእዛዝ ክንኣቢ ከሎና፣ ንሰይጣን ግን ነቲ ንኣምላኽ ኣይትተኣዘዞ ዝብል ትእዛዙ ብኣኽብሮት እንፍጽመሉ ከም ዘሎና ኣይንዘንግዕ። ስለዚ ብግብሪ እኮ እዙዛት ኢና፣ እቲ ኣበሳና ግና ንኣምላኽ ክንንዕቆ፣ ንሰይጣን ግን ከነኽብሮን ክንእዘዞን ምምራጽና እዩ። ካብዚ ከምዚ ሰውረና እግዚኣብሔር። ዘይምእዛዝ ነቲ መቕደሱ ዝገበረካ መንፈስ ቅዱስ ስለ ዘጉህዮ፣ እቲ ብምስጢረ ሜሮን ዝተቐባእኻዮ ምልኣት መንፈስ ቅዱስ ሓዲጉካ ይኸይድ። ብድሕሪኡ ድራር ርኹሳት መናፍስቲ ኾንካ ክትሳቐ ትነብር ማለት እዩ። እግዚኣብሔር ይስተረና። ኤፌሶን ምዕራፍ 4 ቁጽሪ 30፣ ኢሳያስ 63 ቁጽሪ 10፣ ቀዳማይ ተሰሎንቄ ምዕራፍ 5 ቁጽሪ 19፣ ከምኡውን ተወሳኺ ጥቕስታት ኣለዎ። ከምቲ ጐይታና ኣብ ምስላ ክልተ ደቂ ገሊጽዎ ዘሎ፣ ምእዛዝ ግብራዊ እዩ ክኸውን ዘለዎ። ከምቲ ብኣፉ ሕራይ ኢሉስ ብግብሩ እምቢ ዝበለ ኣይንኹን። እቲ ብኣፉ እምቢ ኢሉ ግብሩ ግና ብንስሓ ዘቕንዐ ሰብ ኣዝዩ ዝሓሸ እዩ። እቲ ዝበለጸ ግና ብልሳንካን ብግብርኻን ወርትግ ሕራይ ምባል እዩ። ከምኡ እንተገበርና ጣዕሚ ምድርን ጣዕሚ ሰማይን ከነስተማቕር ኢና። ማቴዎስ 21 ቁጽሪ 28 ክሳብ 32፣ ኢሳያስ 1 ካብ 19 ክሳብ 20፣ ሚልክያስ ምዕራፍ 3 ካብ ቁጽሪ 16 ክሳብ 18። ንዓመጻ ብምግታእ። እተን መሕረስቲ ግና ንኣምላኽ ፈሪሀን ነቶም ተወልዱ ብህይወት ሓደግኦም እምበር፣ ከምቲ ንጉስ ግብጺ ዝበለን ኣይገበራን። ኣምላኽ ድማ ነተን መሕረስቲ ጽቡቕ ገበረለን። እቲ ህዝቢ እውን በዝሐ፣ ኣዝዩ ኸኣ በርትዐ ኮነ ድማ፣ እተን ኣሕረስቲ ንኣምላኽ ስለ ዝፈርሓ ኣባይቲ ገበረለን። ዘጸኣት 1 ቁጽሪ 17፣ ቁጽሪ 20 ክሳብ 21። እቲ መሪሕ ጥቕስና ኣብ ዘጸኣት 1:15 ክሳብ 22 ዝተወስደ ናይ ክልተ ኣረማውያን ግብጻውያን መሕረስቲ ታሪኽ እዩ። እዘን ኣንስቲ ንጓና ህዝቢ ምእንቲ ከድሕና ንትእዛዝ ናይ ንጉሰን ብግብሪ ዝተቓወማ፣ ንእግዚኣብሔር ግና ኣብቲ ንህዝቡ እስራኤል ብቁጽሪ ናይ ምብዛሕ መደቡ ዝተኣዘዝኦ ዝተሓባበርኦ ቅዱሳት ኣንስቲ እየን። እዚ መስተንክር ተግባር ክገብራ ዘኽኣለን ድማ ፍርሓት እግዚኣብሔር እዩ። ክብሪ ንዝኽሪ ስሙ ይኹን። ሓንሳእ ንኣምላኽ ፍርሓቱ ዝገበረ ሰብ ንሰብ ክፈርሕ ኣይኮነሉን እዩ። ነዘን ኣንስቲ ካብቶም እስራኤላውያን እቶም ግብጻውያን ከም ዝቐርብወን፣ እቲ ትእዛዝ ድማ ንረብሓ ሃገር ግብጺ ተባሂሉ ከም ተዋህበን፣ ትእዛዝ ንጉስ ዘይምፍጻም ድማ ክሳዕ ሞት ዘብጽሕ ቅጽዓት ከስዕበለን ከም ዝኽእል ኣይተሰወረንን። እንተኾነ ንእግዚኣብሔር ናይ ምፍራሕን ነቲ ዓመጻ ናይ ምቅዋምን ተባዕ ውሳነ መሪጸን። ነቲ ህዝቢ እስራኤል ናይ ምብዛሕ ፍቓድ ኣምላኽ ድማ ኣብ ኢደን ሰለጠ። ብኻልኣይ ደረጃ ክንርእዮ ዝግብኣና ንዓመጻ ናይ ዘይምቅዋም ምግታእን ተባዕ ስጉምቲ ድማ እቲ ዓቀይቶት ናይ ሳኦል ዘርኣይዎ ፍርሓት እግዚኣብሔር እዩ። ንዳዊት ስለ ዝተሓባበርዎ ነቶም ኤፎድ ዝዓጠቑ 85 ካህናት ክቐትልዎም ምስ ተኣዘዙ፣ ነቲ ብዘይ ምእዛዞም ክቐትሎም ዝኽእል ናይ እስራኤል ንጉስን ናይ ሰራዊት እስራኤል ላዕለዋይ ኣዛዝን እምቢ ኢሎም ነቲ ዓመጻ ተቓወምዎ። እዚ ድማ ንኣምላኽ ፍርሓቶም ብምግባሮም ዝወሰድዎ ተባዕ ስጉምቲ እዩ። ካብ ዓሌት ኣህዛብ ዝኾነ ኤዶማዊ ግና ንኹላቶም ናይ እግዚኣብሔር ካህናት ንበይኑ ኮይኑ ቀተሎም። ታሪኾም ስለ ዘይተቐጸለልና፣ ሳኦል ነቶም ኣብ ዓመጹ ዘይተሓባበርዎ ዓቀይቶት ምሒርዎም ኢልና ክንሓስብ ኣይግብኣናን። ንካህናት ዘይነሓፈ ንጉስ ነቶም ንሞት ኢሎም ዝተዓቀዩ ክንሕፎም ኢልካ ዘይሕሰብ እዩ። ቀዳማይ ሳሙኤል ምዕራፍ 21 ካብ 1 ክሳብ 9፣ ቀዳማይ ሳሙኤል ምዕራፍ 22 9 ክሳብ 18። ኩላቶም ነቢያት ኣምላኽ ንዓመጻ ክቃወሙን ክገትኡን ይቕብኡን ይለኣኹን ነበሩ። ኤርምያስ 6 ካብ 6 ክሳብ 8፣ ኤርምያስ 22 ቁጽሪ 13 ክሳብ 14፣ 17፣ ኣሞጽ 8:4 ክሳብ 7፣ ካልእ እውን ብዙሕ ተወሳኺ ጥቕስታት ኣለዎም። ኣብ ቅድሚ ነገስታት ደው ኢሎም ንዓመጻ ዝተቓወሙ ክልተ ዓበይቲ ነቢያት ኤልያስን ዮሃንስ መጥምቕን እዮም። ቀዳማይ ነገስት 21 ካብ 1 ክሳብ 24፣ ማቴዎስ 14 ካብ 1 ክሳብ 12። ክርስትያን ሰብ ንዓመጻ ክቃወማን ክገትኣን ዓቕሚ እንተስኢኑ፣ ከም ይሁዳ ኣስቆሮታዊ ወዲ ዓመጻ ይኸውን። ካብዚ ከም ዝሰውረና እግዚኣብሔር። ግብሪ ሃዋርያት 1:18፣ ማቴዎስ 26:14፣ ማቴዎስ 27:3 ክሳብ 4። ክርስቶስ ካብ ዓመጻ ሓራ ከውጽኣናን ንሰናይ ግብሪ ጥራይ እንተግህ ሰባት ክገብረና እዩ ክብርቲ ህይወቱ መስዋእቲ ገይሩ ዝኸፈለልና። ድሕሪ እዚ መሪር መስዋእቲ እዚ ዓመፃ ኣብ ህይወትካ ኣይፈርን ኣይገዝእን እንተልዩ፣ ንመስዋእቲ ክርስቶስ ከንቱ ክትገብር ከም ዝመረጽካ ተገንዘብ። ኣብ ሰልፊ ጽድቂ ተሰሪዕኻ ከተብቅዕ ዓመፃ ምልምማድ ድርብ በደል እዩ። እግዚኣብሔር ካብዚ ከም ዝመሰለ በደል ይዓቅበና። ቲቶ ምዕራፍ 2 ቁጽሪ 14፣ ካልኣይ ጢሞቴዎስ ምዕራፍ 2 ቁጽሪ 19። እግዚኣብሔር ነቶም ካብ ዓመፃ ዝረሓቑ ጥራሕ እዩ ከም ናቱ ከም ገንዘቡ ዝፈልጦም። ንደቂ ዓመፃ ግን ብዘየባትኽ ቁጥዓ እዩ ዝቐጽዖም። ማቴዎስ 7:23፣ ሮሜ 1:18፣ ሮሜ 2:8፣ ካልኣይ ጴጥሮስ 2:9። እቲ ኣብ መወዳእታ ዓለም ዝግለጽ ጸረ ክርስቶስ ሰብኣይ ዓመፃ ወዲ ጥፍኣት ተባሂሉ ይጽዋዕ። ስለዚ እቶም ንዓመፃ ዘይቃወምዎ ሰባት ደቀ መዛሙርቱ እዮም። ካልኣይ ተሰሎንቄ ምዕራፍ 2 ቁጽሪ 3 ክሳብ 4። ዓመፃ ንሓቂ ክጻረር እዩ ዝፍጸም። ሮሜ 1:18፣ ሮሜ 2:8፣ ካልኣይ ተሰሎንቄ ምዕራፍ 2 ቁጽሪ 9 ክሳብ 12። ንኣምላኽ ንቤተ ክርስቲያን ብቑዓት ክንከውን እንኽእል ርኹስ ዝኾነ ረብሓ ዓመፃ እንጽየፍ ምስ እንኸውን እዩ። ዘጸኣት 18:21፣ ቀዳማይ ጢሞቴዎስ ምዕራፍ 3 ቁጽሪ 8 ክሳብ 9፣ ቲቶ 1 ካብ 6 ክሳብ 8፣ ከምኡውን ብዙሕ ተወሳኺ ጥቕስታት ኣለዉ። ሳልሳይ፣ ፍትሒ ብምግባር። ታሕጓሱ ኣብ ፍርሓት እግዚኣብሔር እዩ። ዓይኑ ከም ትርእዮ ኣይክፈርድን፣ እዝኑ ከም እትሰምዖ ኣይክብይንን እዩ። ግናኸ ንድኻታት ብጽድቂ ክዳኒ፣ ነቶም ዓቃላት ምድሪ ኸኣ ብቕንዕና ብፍትሒ ክብይን እዩ። ትንቢት ኢሳያስ 11 ቁጽሪ 3 ክሳብ 4። ፍትሒ መለኮታዊ ባህሪ እዩ። እዚ መሪሕ ጥቕስና ድማ ብዛዕባ እቲ ፍጹም ኣምላኽን ፍጹም ሰብን ዝኾነ መድኃኔ ዓለም ክርስቶስ ዝተነግረ ትንቢት እዩ። ናይ ፍትሒ መበቆል እግዚኣብሔር እዩ። ናይ እግዚኣብሔር ናይ ዙፋኑ መሰረት ጽድቅን ፍትሕን እዩ። እግዚኣብሔር ንኹሉ ተግባሩ ኣብዘን ክልተ ባህርያቱ ምርኩስ ገይሩ እዩ ዝፍጽሞ። ድላዩ ክገብር ዘኽእሎ ልኡላውነት እንተለዎ እኳ ብዋጋ ጽድቁን ፍትሑን ግን ኣይገብሮን እዩ። መዝሙር ዳዊት 33:5፣ መዝሙር ዳዊት 79:1ን 21፣ መዝሙር ዳዊት 103 ቁጽሪ 6፣ ከምኡውን ብዙሕ ተወሳኺ ጥቕስታት ኣለዉ። ፍትሓውነት ድማ ካብቶም ተወረስቲ ባህርያት ናይ እግዚኣብሔር ሓደ እዩ። ክንፍጠር ከሎና ኣትሒዙ ኣብ ውሽጥና ዝተገብረልና ባህሪ እዩ። ፍትሒ ንኽትገብር ናይ ግድን ጥቕሲ ክትመሃር ወይ ናይ ሕጊ ምሁር ክትከውን ኣየድልየካን እዩ። ንኣምላኽ ዘይኣምኑ ኢዝራኤላውያን እኳ በቲ ተፈጥሮኣዊ ባህርዮም ተቐሲቦም ፍትሒ ክገብሩ ምርኣይ ዝውቱር ተርእዮ እዩ። ፍትሒ ኸኣ ኣብ ዙርያ መጋባእያታትን ምምሕዳራትን ጥራይ ዝለዓል ኣርእስቲ ኣይኮነን። ፍትሒ ኣብ ምምጋብ፣ ምልባስ፣ ምስራሕ፣ ምሻጥን ምዕዳግን፣ ደሞዝ ወይ ዋጋ ምኽፋል፣ ኣብ መደቀሲ ኣሚን፣ ኣብ ኩሉ ዓይነት ዝምድናታት ወዘተ ኣብ ኩሉ እያ እተድልን ክስራሓላ ዝግባእ። ብፍትሒ ዘይተጠርየ ምግቢ ክንምገብ፣ ክዳን ክንለብስ፣ ገዛ ክንሰርሕ፣ ንብረት ከነጥሪ ከሎና ዓመፃ በሊዓ ዓመፃ ተኸዲነ፣ ይቕሬታ፣ ዓመፃ በሊዐ ዓመፃ ተኸዲነ ወዘተ እምበር ክዳን ለቢሰ ምግቢ ተመጊበ ክንብል እውን ኣይግባእን እዩ። ሉቃስ 16 ቁጽሪ 19 ክሳብ 31። ጎይታና ጠምየ ዘየብላዕኹምኒ፣ ዓሪቐ ዘይከደንኩምኒ ወዘተ ኢሉ ዝፈርደሉ ምኽንያት እኮ ነቲ ኣብ ምድሪ ኣብ ነፍሲ ወከፍ መኣዲ ዝተጎስየን ዝተጋህሰን ፍትሒ ምእንቲ ክፈዲ እዩ። ማቴዎስ 25:31 ክሳብ 46። ሰራሕተኛ ብዘይ ልግሚ ክዓዪ እናተገብኦ ንግበሮን ኣይነጸብቆን ዝዓይነቱ መንፈስ ወርሓዊ ወይ ዕለታዊ ደሞዙ ምእንቲ ከይጎድሎ ጥራይ እምበር ብቕንዕናን ብትግሃትን ዘይሰርሕ እንተኾይኑ ፍትሒ ኣይተጋህሰን ክበሃል ይከኣል ዶ? ኤፌሶን 6 ቁጽሪ 5 ክሳብ 8፣ ቆሎሴ 3:22 ክሳብ 25። ኣብ ቤተ ክርስቲያን እውን ካብ ኣድልዎን ሻራን ሓራ ብምዃን ብፍትሒ ምግልጋል ግዴታ እዩ። ግብረ ሃዋርያት 6 ካብ 1 ክሳብ 6። ካብቶም ንክርስቶስ ምስ ጸምአ፣ ምስ ከርበን ሓሞትን እተሓወሰ መጺጽ ወይኒ ዘስተይዎ ሰባት ንላዕሊ፣ እቲ ብዘይፍትሒ ዝመላለስ ክርስትያን ዝበኣሰ እዩ። ኢሳያስ 5 ካብ 1 ክሳብ 7፣ ኤርምያስ 5:4 ክሳብ 5፣ 28 ክሳብ 29፣ ከምኡውን ብዙሕ ተወሳኺ ጥቕስታት ኣለዎ። ራብዓይ፣ ብኣገልግሎት። ንእግዚኣብሔር ብፍርሓት ኣገልግልዎ፣ ብርዓድ ከኣ ተሓጐሱ። መዝሙር 2:11። ነቲ እትገብርዎ ዘበለ ጠምቱ፣ ናይ እግዚኣብሔር እምበር ናይ ሰብ ኣይኮነን እትፈርዱ ዘለኹም እሞ፣ ፍርሓት እግዚኣብሔር ይሃልኹም፣ ተጠንቂቕኩም ብእምነትን ብፍጹም ልብን ዕየዩ። ካልኣይ ዜና መዋእል 19 ካብ 6 ክሳብ 9። ኣገልግሎት ክንብል ከለና ብዛዕባ ክልተ ነጥብታት ክንሓስብ ይግብኣና። ቀዳማይ፣ ኣብ ዙርያ መንፈሳዊ ዕዮ ዝግበር ኣገልግሎት፣ ካልኣይ፣ ኣብ ዙርያ ማሕበራዊ ህይወት ዝግበር ኣገልግሎት። መንፈሳዊ ኣገልግሎት ዝበዝሕ ግዜ ኣብ ውሱን ቦታ፣ ኣብ ውሱን መዓልታት፣ ኣብታ መዓልቲ እውን ንውሱናት ሰዓታት ብውሑዳት ሰባት ዝፍጸም ኣገልግሎት እዩ። ስለዚ መንፈሳዊ ዕዮ ጥራሕ ኣገልግሎት ዝመስለና እንተኾይኑ፣ ምስትውዓልና ጸቢቡ ከም ዘሎ ንጹር ምልክት እዩ። እግዚኣብሔር መንፈሳዊ ኣገልግሎት ዝሰርዐ ኣብቲ ማሕበራዊ ህይወትና ብብቕዓት ምእንቲ ከነገልግሎ እዩ። ክብሪ ንዝኽሪ ስሙ ይኹን። ኣብ ሰሙን 168 ሰዓታት ኣሎ። ዋላ እቲ ናይ ሙሉእ ግዜ ኣገልጋሊ ዝኾነ ካህን ወይ ጳጳስ ኣብ ሰሙን ኣብ ቤተ ክርስቲያን ኣብ ህዝብን ዝፍጽሞ መንፈሳዊ ኣገልግሎት እንተዝድመር ክንደይ ሰዓታት ምኣኸለ? ካብ 24 ክሳብ 40 ሰዓታት ንላዕሊ ይሓልፍ ዶ ይኸውን? እቲ ተሪፉ ዘሎ ሰዓታት ብዘይ ኣገልግሎት የሕልፎ ኣሎ ክበሃልከ ምተኻእለ ዶ? ኣገልጋሊ ይኹን ምእመን ነቲ ዝሰፍሐን ዝዓበየን ኣገልግሎቱ እቲ ኣብ ማሕበራዊ ህይወቱ ብጽድቅን ብቅድስናን ብፍትሕን ዝነብሮ ናብራ እዩ። ከምቲ ኣብ ምስጢረ ክህነት ብስፍሓት ዝተማሃርናዮ፣ ኣብ ዘበን ብሉይ ኪዳን ኮነ ሓዲስ ኪዳን እግዚኣብሔር ብህዝቡ ክግልገል ስለ ዝደለየ ንኹሉ ሰብ ኣድማሳዊ ክህነት ከም ዝሃበ ተነጊሩና እዩ። ስለዚ በቲ ኣድማሳዊ ክህነትና ኣብ መቕደስ ስጋና ንገዛእ ስጋና ህያዋን ቅዱሳን ንኣምላኽ ባህ ዘብልን መስዋእቲ ጌርና ብምቕራብ ከነገልግሎ ሓላፍነት ኣሎና። እቲ መንፈሳዊ ኣገልግሎት ናይ ቤተ ክርስቲያን ግና ብቤተ ክርስቲያን ፍሉይ መዓርግ ንዝተዋህቦም ጥራይ ዝምልከት እዩ። ዘጸኣት 19:6፣ ኢሳያስ 61:2፣ ቀዳማይ ጴጥሮስ ምዕራፍ 2 ቁጽሪ 5ን 9ን ካልእ ተወሳኺ ጥቕስታት እውን ኣለዎ። ስለዚ ኩሉ ህዝቢ ብኣድማሳዊ ክህነቱ ንስግኡ ቅዱስን ህያውን መስዋእቲ ገይሩ ብምቕራብ ከገልግል ይግብኦ። እግዚኣብሔር ንህዝቡ እስራኤል ካብ ግብፂ ከውፅኦም ዝደለየሉ ምኽንያት ንፈርዖን ብኸምዚ ዝስዕብ ገለጸሉ። እስራኤል በኹሪ ወደይ እሞ ንወደይ ከገልግለኒ ይኺድ ሕደጎ። ንህዝበይ ከገልግለኒ ይኺድ ሕደጎ። ዘጸኣት 4 ቁጽሪ 22 ክሳብ 23፣ ዘጸኣት ምዕራፍ 8 ቁጽሪ 1። ንሌዋውያን ከገልግሉኒ ሕደጎም ኣይበለን፣ ምኽንያቱ ሙሉእ ህዝቢ እስራኤል እምበር ሌዋውያን ጥራይ ኣይኮነን ዘገልግልዎ። ስለዚ ህዝቢ እስራኤል ምስ ወፀ ንእግዚኣብሔር ምግልጋል እንተሓዲግዎ ካብ ግብፂ ምድሓኑ ዋላ ሓንቲ ትርጉም የብሉን ማለት እዩ። ስለዚ ድማ ነቢዩ ሙሴ ንህዝቢ እስራኤል ንኣምላኾም ከገልግሉ ደጋጊሙ ይዛረቦም ነበረ። ንእግዚኣብሔር ኣምላኽካ ምፍራሕ፣ ንዕኡ ድማ ንእግዚኣብሔር ኣምላኽካ ፍራሕ፣ ንዕኡ ድማ ኣገልግል፣ ብስሙ እውን መሓል። ዘዳግም 6:13። ደድሕሪ እግዚኣብሔር ኣምላኽኩም ሰዓቡ፣ ንዕኡ ድማ ፍርሑ፣ ትእዛዛቱ እውን ሓልዉ፣ ቃሉ ድማ ስምዑ፣ ንዕኡ ኸዓ ኣገልግሉ፣ ምስኡ እውን ልገቡ። ዘዳግም 13:4። ኢያሱ እውን ንእግዚኣብሔር ጥራይ ከገልግሉ ተዛረቦም። ሕጂ ኸኣ ንእግዚኣብሔር ፍርህዎ፣ ብፍጽምናን ብእምነትን ኣገልግልዎ። ነቶም ኣብ ክንየው ሩባ ኣብ ግብጽን ኣቦታትኩም ዘገልግልዎም ዝነበሩ ኣማልኽቲ ኣግልስዎም፣ ንእግዚኣብሔር ድማ ኣገልግልዎ። ኢያሱ 24:14። እቲ ህዝቢ ድማ ንእግዚኣብሔር ጥራይ ከም ዘገልግል ቃል ኣተወ። ኢያሱ 24 ቁጽሪ 16 ክሳብ 22። ንእግዚኣብሔር ናይ ዘይምግልጋል ሳዕቤን ከኣ ብኸምዚ ዝስዕብ ተገልጸሎም። ኩሉ መሊእካ ከሎስ ንእግዚኣብሔር ኣምላኽካ ባህ ኢሉካ ብጽቡቕ ልቢ ስለ ዘየገልገልካዮ፣ ነቶም እግዚኣብሔር ዝሰደደልካ ጸላእትኻ ኣብ ጥሜትን ኣብ ጽምኣትን ኣብ ዕርቃንን ኣብ ኩሉ ስእነትን ክትግዝኦም ኢኻ። ክሳዕ ዘጥፍኣካ ኸኣ ኣርዑት ሓጺን ኣብ ክሳድካ ኸንብረልካ እዩ። ዘዳግም 28 ቁጽሪ 47 ክሳብ 48። እግዚኣብሔር ኣቦ ብክርስቶስ ገይሩ ከድሕነናን ኣድማሳዊ ክህነት ክህበናን ዝደለየ ድማ ንዕኡ ምእንቲ ኸነገልግሎ ምዃኑ ብብርዒ ቅዱስ ሃዋርያ ገይሩ ብኸምዚ ዝስዕብ ገለጸልና። ደም ክርስቶስ ብናይ ዘለኣለም መንፈስ ገይሩ ርእሱ ብዘይ ጽያፍ ንኣምላኽ ዘቕረበ ግዳ፣ ንስኻትኩም ንህያው ኣምላኽ ከተገልግሉ ክንደይ ኣዝዩ ንሕሊናኹም ካብ ምዉት ግብሪ ዘየንጽሆ። ዕብራውያን 9:14። ስለዚ ንእግዚኣብሔር ዘይምግልጋል ማለት ንመስዋእቲ ክርስቶስ ከንቱ ምግባር ማለት እዩ። ብህይወትና ክሳዕ ዘሎና ሙሉእ ዕድሜና ከነገልግሎ እዩ ዝግብኣና። ብኸመይ ኢና ሙሉእ ዕድሜና ብዘይ ምቁራጽ ከነገልግሎ ንኽእል? ነዚ ሕቶ እዚ ሃዋርያ ጳውሎስ ብብቕዓትን ብምልኣትን ገሊጽዎ ኣሎ። እምበኣርስ እንተበላዕኹም ወይ እንተሰተኹም ወይ ዝኾነ ይኹን እንተገበርኩም፣ ኩሉ ንኽብሪ ኣምላኽ ግበርዎ። ቀዳማይ ቆሮንቶስ ምዕራፍ 10 ቁጽሪ 31። ብቓል ኮነ ወይስ ብግብሪ እትገብርዎ ዘበለ ኩሉ ብስም ጐይታና ኢየሱስ ክርስቶስ ግበርዎ፣ ብእኡ ኸኣ ንእግዚኣብሔር ኣቦ ኣመስግንዎ። ቆሎሴ 3:14። ኣብ ዓይኒ ኣምላኽ ንዕኡን ንኽብሩን ኢልካ ኣብ ዝገበርካዮ ነገር ስጋዊ ወይ መንፈሳዊ ዝብሎ ነገር የብሉን። ስለዚ ድማ እዩ ካብ ምምጋብ ጀሚሩ ኩሉ ነገርን ብስም ቅዱስ ወዱ ኢየሱስ ክርስቶስን ንኽብሩ ኢልና ክንገብሮ ዝኣዘዘና። ስለዚ ሓዳርና፣ ስራሕና ኮነ ካልእ ኩሉ ንጐይታና ኢልና ክንገብሮን ክንነብሮን ተነጊሩና ኣሎ። ኤፌሶን ምዕራፍ 5 ቁጽሪ 22 ክሳብ 27፣ ኤፌሶን 6 ቁጽሪ 5 ክሳብ 8፣ ቆሎሴ ምዕራፍ 3 ቁጽሪ 22 ክሳብ 44። ስለዚ ነቲ ኣብ መንፈሳዊ ዕዮ ኾነ ኣብ ማሕበራዊ ናብራ እንፍጽሞ ኣገልግሎት ከምቲ ኣብ መሪሕ ጥቕስና ተገሊጹ ዘሎ ብፍርሓት እግዚኣብሔር ተደሪኽና ክንገብሮ ይግብኣና። ንእግዚኣብሔር ዘይምፍራሕ ሰብ ንሰይጣንን ንርእሱን እምበር ንኣምላኽ ከገልግል ኣይክእልን እዩ። ነቲ መንፈሳዊ ኣገልግሎት ድማ ኣብ ክንዲ ኣምላኽ ኮንካ ንጐይታ መሲልካ ትገብሮ ስለ ዘሎኻ ብዕዙዝ ፍርሓት ኣምላኽ ክትገብሮ እዩ ዝግባእ። ሕዝቅኤል ምዕራፍ 3 ቁጽሪ 7፣ ኤርምያስ ቁጽሪ 17፣ ኤርምያስ 1:7 ክሳብ 9፣ ካልኣይ ሳሙኤል 23 ቁጽሪ 2፣ ከምኡውን ተወሳኺ ጥቕስታት ኣለዎ። ንምንታይ እየ ኣብ ክንዲ ክርስቶስ ዝቐውም ዝግብኣኒ ዝብል ሕቶ ኣዝዩ ኣገዳሲ እዩ። ምኽንያቱ ድማ ንሱ ኣብ ክንዳኻ ሓጢኣትካን ውርደትካን ሞትካን ስለ ዝጾረልካ እዩ። ድሕሪ ሕጂ እቶም ዘለዉ ነቲ ምእንትኦም ዝሞተን ዝተንስአን እምበር ንርእሶም ምእንቲ ኸይነብሩ ንሱ ኣብ ክንዲ ኹላቶም ሞተ። ካልኣይ ቆሮንቶስ ምዕራፍ 5 ቁጽሪ 15። ካባናስ ሓደ እኳ ንርእሱ ኢሉ ዝነብር የልቦን እሞ፣ ንርእሱ ዝመውት ከኣ ሓደ እኳ የልቦን። ብህይወት እንተነበርና ንጐይታ ኢና ንነብር፣ ወይስ እንተሞትና ንጐይታ ኢና እንመውት እሞ፣ ብህይወት እንተነበርና ወይስ እንተሞትና ናይ ጐይታ ኢና። ስለዚ ኸኣ እዩ ክርስቶስ ጐይታ ምዉታንን ህያዋን ምእንቲ ክኸውን ኢሉ ዝሞተን ህያው ዝኾነን። ሮሜ 14 ቁጽሪ 7 ክሳብ 9። ብሰላም ኣጀሚሩ ብሰላም ዘፈጸመና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና የብዝሓዮ። ካብዚ ቀጺልና ናብ ናይ መዝሙር ኣገልግሎት ኢና ክንሰግር። ንሎሚ ንመዝሙር ዝተዳለኹም ዝጥዕመኩም ኣለኹ በሉና። እግዚኣብሔር ኣለኹ ይበልኩም። ሕራይ መዓዛ ቅዱሳን። ኣሜን። ኣቦና ቃል ህይወት የስምዓልና። ከመይ ኣምሲኹም ኩልኹም? እግዚኣብሔር ይመስገን። ኣሜን። ሕራይ፣ ሕዚ ዝተዳለወ ደየለ ከሎ ሓንቲ መዝሙር ኣውፅኤ ሕጂ ማለት እዩ። ሕራይ። ሓቀኛ። ሕራይ። ስም ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን። ሓቀኛ ኣምላኽ ናይ ጥበብ ጎይታ፣ ዝኾነ ይኹን ፍጹም ዘይርታዕ፣ ብኣእምሮ ሰብ ኣይግመትን እዩ፣ ውርዱን ስፍሓቱን ኣይብጻሕን እዩ ትብል መዝሙር። ሓቀኛ ኣምላኽ ናይ ጥበብ ጎይታ፣ ዝኾነ ይኹን ፍጹም ዘይርታዕ፣ ብኣእምሮ ሰብ ኣይግመትን እዩ፣ ውርዱን ስፍሓቱን ኣይብጻሕን። ከብልኾየ ነቲ ዓቢ ጎይታይ፣ ከብልኾየ ብፍጹም ዘይርታዕ፣ ከብልኾየ ነደቕቲ ዝነዓቕዎ፣ ከብልኾየ ነቲ ርእሲ ማዝን። ንፍቕሩ ርእየ ጥዒመ ኣለኹ፣ ንዕኡ ክስዕብ መዲበ ኣለኹ። ኣብቲ መከራይ ባዕሉ እንዳመጸ ይማጎተለይ መታን ከይቁጸ። ከብልኾየ ነቲ ዓቢ ጎይታይ፣ ከብልኾየ ብፍጹም ዘይርታዕ፣ ከብልኾየ ነደቕቲ ዝነዓቕዎ፣ ከብልኾየ ነቲ ርእሲ ማዝን። ጉድለተይ ኩሉ እንዳረኣየ የመልክተኒ እንዳጓሃየ፣ ብፍቕሩ እዩ ዝማርኸኒ፣ ኣብ መስቀል ሞይቱ ህይወት ሂቡኒ። ከብልኾየ ነቲ ዓቢ ጎይታይ፣ ከብልኾየ ብፍጹም ዘይርታዕ፣ ከብልኾየ ነደቕቲ ዝነዓቕዎ፣ ከብልኾየ ነቲ ርእሲ ማዝን። ብዘይካ ንሱ ዓርኪ የብለይን፣ ከምኡ ዘፍቅሮ ከቶ ኣይረክብን። ናይ ልበይ ሽግር ኩሉ ይፈልጦ፣ ዝኸበደኒ ባዕሉ ይቕንጥጦ። ከብልኾየ ነቲ ዓቢ ጎይታይ፣ ከብልኾየ ብፍጹም ዘይርታዕ፣ ከብልኾየ ነደቕቲ ዝነዓቕዎ፣ ከብልኾየ ነቲ ርእሲ ማዝን። ክብርን ምስጋናን ንመድኃኔ ዓለም ይኹን። የቐንየለይ ኣቦና። ኣሜን፣ ኣሜን። ቃለ ህይወት የስምዓልና። ቃለ ህይወት የስምዓልና። ክትዘምርሉ ንበሪ። ኣሜን። ሓብትና ብዛዕባ እግዚኣብሔር ብዙሕ ምስ ገለጸት ኣብዚ መዝሙር፣ እተን ውሳኔ ዘድልየን፣ ከምልኾየ ነቲ ዓቢ ጎይታ፣ ከምልኾየ ብፍጹም ዘይርታዕ፣ ከምልኾየ ነቲ ነደቕቲ ዝነዓቕዎ፣ ከምልኾየ ነቲ ርእሲ መኣዝን ዝብል መዝሙር እዩ ነይሩ። ደጊምና ንሓብትና መኣዛ ቅዱሳን ዝማሬ መላእኽቲ የስምዓልና። ነቲ ኩሉን ብኹሉን ኩሉ ብእኡን ምእንትኡን ምስኡን ዝተሰርዓልና ብሓቂ ከም ኣምልኾ ከነምልኾ እግዚኣብሔር ይደግፈና። እቶም ዝሰማዕና እውን ዝማሬ መላእኽቲ የስምዓልና። ሓቀኛ ኣምላኽ ኢላ ብዛዕባ ሓቅነት ናይ ኣምላኽ እያ ጀሚራሃልና ሓብትና። ምንጪ መዝሙርና ከምቲ ኩሉ ግዜ ንብሎ፣ ምንጪ መዝሙርና ካበይ እዩ? ብድሕሪኡ እቲ መዝሙር ንዓይ ሎሚ እንታይ እዩ? ኢና ክንርኢ። ብፍላይ ኣብተን ውሳኔ ከምልኾ እየ ነቲ ዓቢ ጎይታ፣ ከምልኾ እየ ብፍጹም ዘይርታዕ፣ ከምልኾ እየ ነደቕቲ ዝነዓቕዎ፣ ከምልኾ እየ ነቲ ርእሲ መኣዝን እዩ። ሕራይ። ሕራይ ህዝበ እግዚኣብሔር፣ ከምልኾ እየ ነቲ ዓቢ ጎይታ፣ ከምልኾ እየ ብፍጹም ዘይርታዕ፣ ከምልኾ እየ ነቲ ነቐፍቲ ዝነዓቕዎ፣ ከምልኾ እየ ነቲ ርእሲ መኣዝን። ኩሉ ኣገልግሎትና፣ መዝሙርና፣ ማህሌትና፣ ቅዳሴና፣ ናይ ጥምቀት፣ ናይ መርዓ፣ ናይ ሓዘን፣ ኩሉ ካብ ቃል እግዚኣብሔር እዩ ኢልና። እዚ መዝሙር ከ ካብ ቃል እግዚኣብሔር ድዩ? እንተኾይኑ ከመይ ጌርና ነረጋግጽ? ሕራይ ግዜና ንጠቐመሉ። ሕራይ ኣለና ዶ? ስማዕ ኣለኹ ድየ? ከምልኾየ ነቲ ዓቢ ጎይታ ይብል። ብዛዕባ ዕብየት እግዚኣብሔር ኣብ ኩሉ መጽሓፍ ቅዱስና ኣብ መዝሙር ዳዊት ምዕራፍ 47 ቁጽሪ 5 ጎይታና ዓቢ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። ምስትውዓሉ ወሰን የብሉን። ከምልኾየ ነቲ ዓቢ ጎይታ፣ ከምልኾየ ብፍጹም ዘይርታዕ፣ ከምልኾየ ነደቕቲ ዝነዓቕዎ፣ ከምልኾየ ነቲ ርእሲ መኣዝን፣ ከምልኾየ ብፍጹም ዘይርታዕ ይብሉ። ጎይታና ኢየሱስ ክርስቶስ ብዙሕ ግዜ ብቓሉ ከፈንጥርዎ እናበሉ ጸሓፍትን ፈሪሳውያንን ሊቃነ ካህናትን ክሓትዎ ከለዉ፣ ንሱ ግን ብልቦም ከም ዝርትዑ ይገብር ነይሩ ኢሉ። በቲ ሰብኣዊ ባህርዩ፣ ብኣምላኻዊ ባህርዩ ዘይኮነስ ብሰብኣዊ ባህርዩ ተረቲዖም ክንስሑ ይግብኦም ነይሩ። ንኣብነት ኣብ ወንጌል ዮሃንስ ምዕራፍ 8 ኣብ ዝሙት ጸኒሓትና ሙሴ ኸኣ ኣብ ዝሙት ዝጸንሐ ብዳርባ እምኒ ቀተል እዩ ትብል፣ ንስኻኸ እንታይ ትብል ኢሎም ምስ ሓተትዎ፣ ንሱ ገና ደኒኑ ኣብ መሬት ይጽሕፍ ነበረ እዩ። ስለዚ እንታይ ኢልዋ? ካባኻትኩም ሓጢኣት ዘይበሉ ኣቐዲሙ እምኒ ይደርብየላ። ሽዑ እንታይ ኮኑ? ብሕሊንኦም ተረቲኦም ካብ ዓበይቶም ክሳብ ንኣሽቶም ኩላቶም ሓዲጎም ወጹ ይብል። ስለዚ ጎይታ የሱስ ክርስቶስ ብፍጹም ዘይርታዕ ጎይታ፣ እቶም ናይ ጎይታ ከኣኒ ንኹሉ እቲ ዝቃወመና ንረትዖ ኢሉ ኣሎ ሃዋርያ ቅዱስ ጳውሎስ ማለት እዩ። ሕራይ ካልኦት ነደቕቲ ዝነዓቕዎ ይብል ኣሎ። ከምልኾየ ነቲ ነደቕቲ ዝነዓቕዎ። ይስማዕ ኣለኹ ድዩ? ይስማዕ ኣለኹ? እወ፣ ይስማዕ ኣለኹ ኣቦ መርጌታ። ሕራይ፣ ሕራይ ሳሙኤል ሓውና። ኣነ ኸኣ ናይዛ ከምልኾየ ትብልሲ እወ። ኣብ ራእይ ዮሃንስ ምዕራፍ 5 እወ። ዋላ 12 ጥራይ ከነንብባ። ሕራይ። እንታይ ዝብለና? ዓው ብዝበለ ድምፂ ኸኣ በሉ፣ እቲ ዝተሓርደ ገንሸል ንሱ ስልጣንን ሃብትን ክብርን፣ ስልጣንን ሃብትን ጥበብን ሓይልን ክብርን ግርማን ውዳሴን ክወስድ ብቑዕ እዩ። እግዚኣብሔር ይመስገን። እወ፣ እቲ እተሓርደ ገንሸል ተሰጋውነቱ ክገልጽ፣ እቲ እተሓርደ ገንሸል ነዚ ኩሉ ክወስድ ብቑዕ እዩ። ቃለ ህይወት የስምዓልና። ሕራይ ካልኦት? ከም ልኾየ ነቲ ነደቕቲ ዝነዓቕዎ እዩ። ሕራይ ግዜና ንጠቐመሉ። ኣቦይ መርጌታ ሰብ ተዘይሃልዩ ሕራይ፣ ሕራይ። ኣብ ግብረ ሃዋርያት ምዕራፍ 4 ፍቕዲ 11። ግብረ ሃዋርያት? እወ፣ ምዕራፍ 4:11። ምዕራፍ 4:11፣ ሕራይ። እቲ ንስኻትኩም ነደቕቲ ዝነዓቕኩሞ እሞ ርእሲ መኣዝን ዝኾነ እምኒ ንሱ እዩ። እግዚኣብሔር ይመስገን። እግዚኣብሔር ይመስገን። እዚ ሃዋርያ ጳውሎስ ነቶም ህዝቢ ክርስቶስ መን እዩ ክብሎ እንከሎ፣ ብፍላይ ንሌዋውያን፣ ኣብ ትንቢት እንታይ ተጻሒፉ ነይሩ? ኣብ መዝሙር ዳዊት 118 ቁጽሪ 22፣ ነደቕቲ ዝነዓቕዎ እምኒ ንሱ ርእሲ መኣዝን ኮነ እዩ። ጎይታና የሱስ ክርስቶስ ነዚ ርእስቲ እዚ ኣስፊሑ ንኽርድኡ፣ ሽዑ ጸሓፍትን ፈሪሳውያንን ሰዱቃውያንን ሌዋውያንን ንኽርድኡ፣ ሎሚ ኸኣ ንሕና ንኽንርድኦ ምእንቲ ሓደ ዓብዪ ምሳሌ ይምጽኡ። ምስላ ሓረስቶት ኣታኽልቲ ወይኒ ኢሉ ማለት እዩ። ነቲ ኣታኽልቲ ወይኑ ኩሉ ነገር ገይሩ ብብላዕ ወይ ብገመስ ንዝሰርሑ ዓየይቲ ሂብዎም፣ ተሰማሚዑ ምስ ከደ፣ ግዜ ቀውዒ ምስ ከደ፣ ምስ ኣኸለ፣ ነቲ ዝግብኦ ፍረ ከምጽሉ ኢሉ ምስ ለኣኾም፣ ነቶም ዝለኣኾም ንገሊኦም ቀቲሎሞም፣ ንገሊኦም ኣሕሲሮሞም፣ ንገሊኦም ሰጊጎሞም፣ ንገሊኦም ወቒዖሞም። ኣብ መጨረሻ ኸኣ ነቲ ሓደ ወዱ ንወደይሲ ሓፍርዎ እኳ ይኾኑ ኢሉ ምስ ሰደዶ፣ እዚ እቲ ወራሲ እዩ፣ ንዑ ንቕተሎ ኢሎም ከም ዝቐተልዎ። ነቶም እዚ ዝገበሩ፣ እቲ ንጉስ እንታይ ክገብሮም እዩ ኢሉ ምስ ሓተቶም፣ ባዕላቶም እዮም ዝፈርድዎ። ነቶም ክፉኣት ብኽፉእ የጥፍኦም፣ ነቲ ኣታኽልቲ ወይኒ ኸኣ ንኻልኦት ብገመስ ንኸርብሕዎ ዝኽእሉ ይህቦም ኢሎም ምስ መለሱሉ እዩ ጎይታ፣ እቲ ነደቕቲ ዝነዓቕዎ እምኒ ርእሱ መኣዝን ኮነ ዝተባህለ ተፈጸመ በሎም። ብዛዕባኦም ይዛረብ ከም ዘሎ ኸኣ ተረዲኦም፣ ተረዲኦም ግን ክንስሑ ኣይተኻእሎምን። ስለዚ ኣብ መጽሓፍ ቅዱስና ጎይታ የሱስ ክርስቶስ ባዕሉ ነቲ ኣብ ትንቢት ዝነበረ ነደቕቲ ዝነዓቕዎ ንሱ ርእሲ መኣዝን ኮነ። ስለ ቃላቱ እግዚኣብሔር ዝተመስገነ ይኹን። ኣብ ማቴዎስ 21 ቁጽሪ 42 ጎይታ ኢየሱስ ከኣ በሎም፣ እቶም ነደቕቲ ዝነዓቕዎ እምኒ ንሱ ርእሲ መኣዝን ኮነ፣ እዚ ካብ እግዚኣብሔር ኮነ፣ ኣብ ኣዒንትና እውን ግሩም እዩ ዝብል ጽሑፍ ዶ ከቶ ኣየንበብኩምን? ስለዚ ድማ እታ መንግስቲ ኣምላኽ ካባኻትኩም ክትውሰድ፣ ፍሬኣ ነዘፍሪ ህዝቢ እውን ክትወሃብ እያ እብለኩም ኣለኹ። ኣብቲ እምኒ እቲ ዝወደቐ ይስበር፣ እቲ እምኒ እቲ ዝወደቖ ድማ ይጭፍለቕ። ሊቃውንቲ ካህናትን ፈሪሳውያንን ምስላታቱ ምስ ሰምዑ፣ ብዛዕባኦም ከም ተዛረቦ ኣስተውዓሉ። ክሕዝዎ ድማ ደለዩ፣ ግናኸ ኣብቶም ህዝቢ ከም ነቢይ ነበረ እሞ፣ ንዓታቶም ፈርሁ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ ከም ልኾኤ ነቲ ነደቕቲ ዝነዓቕዎ ሊቃነ ካህናት ወዲ ዮሴፍ እዩ እናበሉ፣ ሰዓር ሰንበት እዩ እንዳበሉ ዘቃለልዎ፣ ኣነ ግን ከም ልኾኤ፣ ኣነ ግን መንነቱ ፈሊጠ፣ ተበጃውነቱ ፈሊጠ ከም ልኾኤ እቲ መልእኽቲ። ሕራይ እታ መወዳእታ ከም ልኾኤ ነቲ ርእሲ መኣዝን ኣብታ ጥቕሲ ብኣ ተጠቓሊለን ኣለዋ ማለት እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሓብትና መኣዛ ቅዱሳን ዝማሬ መላእኽቲ የስምዓልና፣ ክትዝምርሉ ንበሪ። ኣሜን። ዝኸበርኩም ህዝበ እግዚኣብሔር፣ ምናልባት ደንጒኹም ዝኣተኹም እንተሊኹም፣ ናብቲ ናይ መወዳእታ ኣርእስትና፣ ካብዚ ናይ ሎማዓንቲ ኣርእስቲ እንታይ ተማሂርና እዩ ተሪፍና ዘሎ። ሎሚ ምናልባት ተደንጒኹም ዝኣተኹም ኣብ 11.10 ፍርሃት እግዚኣብሔር ዝግለጸሉ መገድታት ኢሉ፣ ቀዳማይ ብተኣዝዞ፣ ካልኣይ ንዓመጽ ብምግታእ፣ ሳልሳይ ፍትሒ ብምግባር፣ ራብዓይ ብኣገልግሎት። ካብተን ብዙሓት እየን፣ ካብተን ሎሚ ዝበጻሕናየን ግን እዘን ኣርባዕተ እዚአን ኢና ርኢና። ነቶም ዝነበርና ንምዝኽኻር፣ ነቶም ዘይነበርና ከዓ እንታይ ከም ዝነበረ ክንፈልጥ ምእንቲ። ስለዚ ኣብዚ ናይ ሎሚ እዚ ፈሊጠ፣ እዚ ተረዲኤ ንብሎ ነገር ተሎ፣ እቲ ዕድል ናይ ጉባኤ እዩ፣ ንጉባኤ የመሓላልፎ ኣለኹ። ካብዛ ናይ ሎሚ ትምህርቲ፣ ካብዚ ናይ ሎሚ ትምህርቲ እዚ ተረዲኤ፣ እዚ ፈሊጠ ንብሎ ወይ ሕቶ እንተልዩና ወይ ርእይቶ እንተልዩ ወይ እውን ነቐፋ እውን እንተልዩ፣ ናይ ትማልን ናይ ሎምን ጌጋ ጽባሕ ከይንደግሞ ምእንቲ፣ እዚ ክኸውን ኣይነበሮን፣ እዚ ክተርፍ ኣይነበሮን ትብልዎ እንተልዩ እውን። ፍርሓት እግዚኣብሔር ዝግለጸሉ መገድታት። ንእግዚኣብሔር ንፈርሖ ዲና ኣይንፈርሖን? ባዕላህና ንባዕላህና ክንሪኣ ከለና ንፈርሖ እየ ዝብል መልሲ እንተረኺብና፣ ከም ንፈርሖ እንታይ እዩ እቲ መረጋገጺ? እንታይ እዩ እቲ ነጥብታት? ኣይንፈርሖን ኢና ዘለና ድሕር ኢልና ኸዓ ንምንታይ ኢና ዘይፈራሕናዮ? ብኸመይ ከ ናብ ፍርሓት ኣምላኽ ክንምለስ ንኽእል? እተን ናይ ሎሚ ብተኣዝዞ፣ ንዓመጻ ብምግታእ፣ ፍትሒ ብምግባር፣ ብኣገልግሎት እዩ። ሕራይ፣ እቲ ግዜና ንጠቐመሉ። ሓደ ዝሓቶ ሕቶ፣ ሓደ ዝምልሶ መልሲ ንብዙሓት ክጠቅም ስለ ዝኽእል፣ እቲ ግዜና ንጠቐመሉ። ኣቦና ሙሉጌታ እምበር ኩላና ስቕ ኢልና ድንጉይ ኢለ ኣትየ ካብታ ዝመሃርኩም ዝተረዳእትኒ ግን ክብርን ምስጋናን ንመድኃኔ ዓለም ይኹን። ቃለ ህይወት የስምዓልና። ኣሜን። ምእዛዝ እግዚኣብሔር ሲ በቃ ዓርኪ እግዚኣብሔር ትኸውን ማለት እዩ። ዓርኪ እግዚኣብሔር ተኾንካ ከዓ ኩሉ ሰሰናዩን ጠጥዑሙን ኣብ ህይወትካ ይኸውን ማለት እዩ። እቲ ዘይምእዛዝ ከዓ ከም ዓርኪ ሰይጣን ትኸውን ማለት እዩ። ኣዳምን ሄዋንን ብዘይምእዛዞም ንኣምላኽ ሰይጣን ከስሕቶም ክኢሉ ኣብዚ ኩሉ መከራን ሽግርን ኣለና ማለት እዩ። ስለዚ ሎሚ ኸ ንሕና ኣዕሩኽ ሰይጣን ዲና ኣዕሩኽ ኣምላኽ ኢልና ነብስና ክንፍትሽ። ስለዚ ኩሉ እቲ ንሰርሖን ንገብሮን ሲ ዓርኪ እግዚኣብሔር ዘብል ህይወት ክህልወና፣ ፍርሃት እግዚኣብሔር ኣዕሩኽተ ይብለና። ዓርኪ እግዚኣብሔር፣ ዓርኪ ንፉዕ ተኾንካስ ንፉዕ ኢኻ ትኸውን። ከምዚ ምስ መን ከም ትኸይድ፣ መን ምዃንካ ክፈልጠካስ ምስ መን ከም ትኸይድ ንገረኒ ዝብሉ ኣቦታትና ወለድና። ሕጂ ኸ ንሕና ናይ መን ኣዕሩኽ ኢና ኢልና ኩሉ ግዜ እዚኣ ኣብታ ሕጂ ዝመሃርኩምኒ ክልተ ነገር እዚአን ሒዘ ኣለኹ። እታ ዘይምእዛዝን ምእዛዝን። እንተ ደኣ ተኣዚዝካ ዓርኪ እግዚኣብሔር ትኸውን፣ እንተ ደኣ ተኣዚዝካ ከዓ ብጻይ ሰይጣን ትኸውን ማለት እዩ። ስለዚ ምርጫና ካብ ክልቲኤን ሓዲኤን እያ ክትከውን ዘለዋ ማለት እዩ። እዚኣ ተረዲኤ ኣቦና ቃለ ህይወት የስምዓልና። ኣሜን ኣሜን። መዓዛ ቅዱሳን ሓፍትና እግዚኣብሔር ይመስገን። ብምእዛዝ ኣዕሩኽ እግዚኣብሔር፣ ውሉድ እግዚኣብሔር ንኸውን። ሰይጣን ብሰለስተ ነገር እዩ ዝቐርበና ማለት እዩ። መጀመርያ ይፍትነና፣ እንተሰሊጥዎ የስሕተና፣ ምስ ኣስሓተና ኸዓ ብኡ ብኡ ይኸሰና ማለት እዩ። ከሳሲ ኣሕዋት ትብሎም። እዘን ሰለስቲአን እየን ማለት እዩ። መጀመርያ ይፍትነና፣ ካልኣይ የስሕተናን ተሰሊጥዎ ከስሕተናን ክኸሰናን ሓደ እዩ ዝኸውን። ቅድሚ እግዚኣብሔር እንታይ ስለምንታይ ጌርካ ከምዚ ዝብል፣ ሰይጣን እዩ ከምዚ ጌርካ ኣምላኽ ኣይቅበለካን እዩ፣ ከምዚ ጌርካ ኣምላኽ ኣይቅበለክን እዩ፣ ንኣምላኽ እኳ ኢኺ ከምዚ ጌርክዮ፣ ኣብ ቅድሚ ኣምላኽ እኮ ኢኺ ከምዚ ጌርኪ እንዳበለ ንሱ እዩ ከሳሲ ኣሕዋት እዩ ዝብሎም ማለት እዩ። መብዛሕትኦም ሰባት ሓጢኣት ምስ ፈጸሙ፣ ንኣብነት ይሁዳ ሓጢኣት ምስ ፈጸመ ተነሲሑ እንተዝኸውን ጎይታ ምተቐበሎ ነይሩ። ምኽንያቱ ምእንቲ ሓጥኣን እዩ መይቱ። ሰይጣን ግን ሕጂ በቃ ክቕበለካ ኣይክእልን እዩ። ኣብቶም ሊቃነ ካህናት ሓዲሩ ባዕልኻ ትፈልጥ ኢልዎ። እንኩሞ ገንዘብኩም ክብሎም እንተኸደስ ባዕልኻ ትፈልጥ ኢሎም። ንሕና እቲ ዘድልየካ ሂብናካ ኣለና፣ ንስኻ ኸዓ እቲ ዘድልየና ሂብካና ኣለኻ፣ ባዕልኻ ትፈልጥ ኢሎም። ስለዚ ሰይጣን ይፍትን፣ የስሕት፣ ይኸስስ ከዓ። እዚአን ሰለስተ ነገር እየን። ሰይጣን ነቲ ኣንጻር ጸላእ ሰናያት ይብልዎ ወለድና፣ ኣንጻር እቲ ጽድቂ ስለ ዝኾነ ነቲ እግዚኣብሔር ኣይትግበርዎ ዝበለና ግበርዎ ይብለና፣ ነቲ እግዚኣብሔር ግበርዎ ዝበለና ኸዓ ኣይትግበርዎ ይብል ማለት እዩ። ስለዚ ብምእዛዝ ናይ መን ውሉድ ምዃንኩም ክትፈልጡ ብምእዛዝ ብጣዕሚ ሓደ ካብተን ተኣዘዞ ዓቢ ነገር እዩ ማለት እዩ። ናይቲ ትእዘዞ ውሉድ ወይ ናይቲ ትእዘዞ ጊላ ኢና ንኸውን እሞ ንመን ከም ንእዘዝ ኣብ መዓልታዊ ህይወትና ክንፈልጥ ብጣዕሚ ኣገዳሲ እዩ። ቃለ ህይወት የስምዓልና። መኣዛ ቅዱሳን ሓብትና። ኣቦና ንእሽተይ ዶ ክብል? ሕራይ ጽቡቕ። ያ፣ ኣብ ብዙሕ እኳ ኣይክእላን እየ ገሊፀ፣ ግን ኣብዛ ናይ ዓመፃ ብምግታእ ትብል ሓንቲ ነገር ተረድአትኒ። ኣብዚ ሕጂ ዘለናዮ ግዜስ ልክዕ ከምዚ መስትያት ኮይና ትረኣየካ። ኣብዚ ሕጂ ዘለናዮ ግዜ ብፍላይ ኣብታ ካልኣይ ደረጃ ንክንሪኦ ዝግባኣና ናይ ዓመፃ ናይ ምቅዋም ምግታእ ተባዕ ስጉምቲ ድማ እቲ ዓቀይቶ ናይ ሳኦል ዘርኣይዎ ፍርሃት፣ እዚ ፍርሃት እዚ ስለ ዘይብልና እዩ እዚ ኩሉ ሽግር፣ ህዝብና ኣብ ስደትን ኣብ ገለን ምብራር ካብ ዓድኻን ቦታኻን ኣድሂብልና ዘሎ። ሕጅስ እዚኣስ ንዓና ጠፊኣትና ኣላ። ብፍላይ ከም ኤርትራውያን መጠን ናብ ኤርትራ ዝካየድ ዘሎ ሲ እዚኣ ኢና ስኢናያ ዘለና። እዛ ናይ ምግታእ ነብስኻ እንዳፈለጥና ንፈሪህና እግዚኣብሄር እንዳበልናስ ብዙሕ ነገር ናይ እግዚኣብሄር እቲ ሰይጣን ዝደልዮ መንገዲ ንገብር። ከምዛ ሕጂ ክትገልፅዋ ዝፀናሕኩም ንኣብነት ኣብ ኩሉ መንሽን ክገብሮ ይደሊን እየ፣ ኩላህና ንፈልጦ ህይወት ናይ ሃገርናን ናይ ህዝብናን እዩ። እቲ ን85 ካህናት ክቐትሎም ዝተኣዘዙ እሞ ብፋሪሃ እግዚኣብሄር ጠጠው ድበሉ፣ እዛ ፋሪሃ እግዚኣብሄር እዚኣ ስለ ዝጠፍአትና ኢና እዚ ኩሉ ሽግር ኣቲና። እዚ ናይ እቲ ኤዶማዊ ሓደ ግን ንኩሎም ካህናት ክቐትሎም ድኸኣለ ምስ ሳኦል ኮይኑ፣ ኣይ ቲንክ ፋሪሃ እግዚኣብሄር ዘለዎ ኮይኑ እውን ዝስምዖ ነይሩ እዩ። ሳኦል ሲ ፅቡቕ ዝገብር ዝነበረ እዩ ዝመስሎ ነይሩ። እና እቲ ስጋዕ ክንደይ እቲ ሰይጣን ከም ዝጋዲ ከም ዘታልል ካብዛ ክትገልፅዋ ዝፀናሕኩም እዚኣ ተማሂረ፣ እዚኣስ ንዓና እያ ጠፊኣትና፣ ኣባና እያ ጠፊኣ ደላ ኢለ ከስተንትና ፀኒሐ ማለት እዩ። እግዚኣብሔር መስገን፣ እግዚኣብሔር መስገን። እወ፣ ብትኽክል ኣብዚ ታሪክ ኣብዚ እንሪኦ እቲ መበገሲ ኣርእስቲ ዳዊት ሰብኣይ ጓሉ ንሳኦልን መራሕ ሰራዊት ናይቲ ኲናትን ክልቲኡ ሓለቓ ሰራዊት እዩ፣ ሰብኣይ ጓሉ እዩ ኸዓ ማለት እዩ። ንጎልያድ ምስ ሰዓረ እቲ እግዚኣብሔር ሞገስ ሂብዎ ተቐቢኡ ኣለውን። እዚ ክልተ ነገር እዩ ማለት እዩ። ዳዊት ከይፈለጠ እዩ ብሃንደበት ክቐትሎ ዝደሊ ማለት እዩ። ክቐትሎ ደልዩ እግዚኣብሔር ሓራ ምስ ኣውፅኦ ከዓኒ በይኑ ሃዲሙ እዩ ናብዚ ኣሂሜሌክ ዝበሃል ካህን ዝኸይድ ማለት እዩ። ናብዚ ካህን ምስ ከደ፣ ዋ፣ እንታይ ደኣ በይንኻ ትመጽእ? ስለምንታይ ሰራዊት ዓጀብቲ ዘይገበርካ፣ ምሳኻ ዝሕግዙ ዘይገበርካ? ምስ በሎ፣ ዳዊት ነቲ ጉዳይ ኣብ ምስጢር ሒዙ፣ እወ ንጉስ፣ ሓደ ምስጢራዊ ነገር በይነይ ክስራሕ ዘለዎ ስለ ዝበለኒሲ ብኸም እየ ኢሉ እቲ ኣብ ኢዱ ዝጸንሖ ነገር ሂብዎ ማለት እዩ። ደሓር እዚ ኤዶማዊ ይርኢ ስለ ዝነበረ፣ ከይዱ ንሳኦል ነጊርዎ ማለት እዩ። ጸዊዑ ነቲ ካህን፣ ስለምንታይ ከምዚ ጌርካ ትተሓባበር ምስ በሎ፣ ኣይተጋገኹን ኢሉ። ዳዊት ሰብኣይ ጓልካ እዩ፣ መራሕ ሰራዊት እዩ ከኣኒ። ስለዚ መራሕ ሰራዊት ናይ ንጉስ ዝኾነ፣ ሰብኣይ ጓሉ ንንጉስ ዝኾነ ሰብ ምቕባለይ በደል ኣይፈጸምኩን፣ ኣይበደልኩን ኢልዎ ብትብዓት ማለት። ስለዚ ንኹሎም፣ ንሓደ ሰብ ዝበደለ ሓደ ኣቤሜሌክ ንዳዊት እንጌራ ሂብዎ፣ እዚ ተሓባቢርዎ ኢሉ፣ ኣብ ክንዲ ሓደ ንዕኡ ዝቐትሎ ናይ ሰይጣን ነገር ስለ ዝኾነ፣ ነቶም ኤፉድ ተዓጢቖም ኣብ ቤት እግዚኣብሔር ዘገልግሉ 85 ካህናት ቅተልዎም ኢልዎ። ኩሉ ነገር እቲ ሓቂ ስለ ዝፈልጡ ንሕና ኣይንቐትልን ኢና ኢሎም። ብጣዕሚ እቲ ታሪኽ ከኣኒ እቲ ጓሳ ዝነበረ ሓደ ሰብ ግን ነዞም 85 ካህናት ንምቕታሎም ደፊሩ ማለት እዩ። ስለዚ ኣብ እዮብ እንታይ እዩ ተጻሒፍልና ዘሎ? ናብቲ ኩሉ ዝኽእል እንተተመለስካ፣ ንዓመጻ ኸኣ ካብ ቤትካ እንተረሓቕካዮ፣ ከም ብሓድሽ ክትስራሕ ኢኻ እዩ። ኣብ ትእዛዝ እግዚኣብሔር ጥራይ ዘይኮነ፣ ኣብ ዓለማዊ ሕጊ እውን ሰብ ገበን እናረኣየ፣ ነቲ ገበን ክፍጸም ከሎ እንተዘይሓቢሩ፣ ገበነኛ ኮይኑ ብገበን የሕትቶ እዩ ይብል። ኣብ ዓለማዊ ሕጊ እውን እንተኾነ፣ ገበን ክፍጸም ክትርኢ ከለኻ፣ ዓቕምኻ ነቲ ግዳይ ዝኸውን ዘሎ ከተናግፎ፣ እንተዘይክኢልካ ኸኣ፣ ናብቲ ዝምልከቶ ኣካል ድውል ኣቢልካ፣ ኣብ ከምዚ ዓመጻ በደል ይፍጸም ኣሎ፣ ገበን ይፍጸም ኣሎ ኢልካ ክትሕብር። ከምኡ እንተዘይሓቢርካ ግን፣ ገበነኛ የሕትተካ። እሞ ኣብ እግዚኣብሔር ከ ደኣ? ኣብ እዮብ ምዕራፍ 22 23 እንታይ ይብል? ናብቲ ኩሉ ዝኽእል እንተተመለስካ፣ ንዓመጻ ካብ ድንኳንካ እንተረሓቕካዮ፣ ከም ብሓድሽ ክትስራሕ ኢኻ። ምኽንያቱ እዞም ኩሎም ነቢያት፣ እዞም ኩሎም ሃዋርያት ብሰማዕትነት ክሓልፉ፣ ብማእሰርቲ ክኣትዉ ከለዉ፣ ርስቲ ጉልቲ ስለ ዝደለዮም፣ ስልጣን ስለ ዝደለዩ፣ ገንዘብ፣ ወርቂ፣ ሓላፊ ነገር ስለ ዝደለዩ ኣይኮነን። ሕጊ እግዚኣብሔር ተጣሒሱ፣ ድኻ ተበዲሉ፣ ፍትሒ ጎዲሉ ስለ ዝበሉ እዩ። ስለዚ ከም ክርስትያን፣ ከም ደቂ ክርስቶስ ከኣ ዓመጻ ክፍጸም ከሎ፣ ወለድና እንታይ እዮም ዝብሉ? ዓገብ ወይን ዓጀብ ይብሉ ማለት እዩ። ወይ ጽቡቕ በል ወይ ከኣ ጌጋ ይበል። ምኽንያቱ ኣይ ውዑይ ኣይ ዝሑል ምዃንካ፣ ኣባይ ስለ ዘይበጽሐ፣ ኣባይ ስለ ዘይተፈጸመ፣ ኣብ ስድራይ ስለ ዘይኮነ ኢልካ ክትሓልፎ፣ ዘይሩ ዘይሩ እውን ናባኻ ስለ ዝመጽእ፣ ዓመጽ ክፍጸም ከሎ ዓገብ ክንብል ክርስትያናዊ ሓላፍነትና እዩ። ብትኽክል ብጣዕሚ ኣገዳሲ ኣርእስቲ እዩ። ረዘነት ሓብትና፣ እግዚኣብሔር ይባርኽክን ሓልኽን ከተገልግልሉ ንበሪ። ሕራይ ካልኦት? ናይ ሎሚ ርእስትና ምናልባት ድሕር ኢልኩም ዝኣተኹም 11.10 ፍርሓት እግዚኣብሔር ዝግለጸሉ መገድታት። ቀዳማይ ብተኣዝዞ፣ ካልኣይ ከምዚ ሓብትና ረዘነት ክትገልጾ ዝጸንሐት ንዓመጻ ብምግታእ፣ ብምጽላእ ጥራይ ዘይኮነ ብምግታእ ኢሉ ማለት እዩ። እቲ ኣርእስትና ናይ ሎሚ ነተን ክልተ ሓኻይም ግብጻውያን ኣምላኽ ዝፈጠሮም ሕፃናት ኣምላኽ እቕተሎም። ንሕና ሞያና ዝመሓልና ኣደን ሕፃንን ብሰላም ከነገላግል እምበር ሕፃን ክንቀትል ዳኛ ኮይኑ ይምሕል፣ ካህን ኮይኑ ክሽየም ከሎ ይምሕል፣ ሓኪም ኮይኑ ክሽየም ክምረቕ ከሎ ይምሕል። ስለዚ ንሳቶም ሕሙማት ህዝብና ክንሕክም ብግቡእ ክንሕክም ኢለን ዝመሓልኦ ሰብ ከነድሕን እምበር ሰብ ክንቀትል ስለ ዘይመሓልና ኣይንቐትልን ኢና። እዚ ኸዓ ንኣምላኽ ስለ ዝፈርሓ ተባሂሉ ኣሎ። ክብሪ ምስጋና ንዑ ይኹን። ፍትሒ ብምግባር ብኣገልግሎት። ካልእ ተወሰኽቲ ኣለዋ። ኣብዛ ናይ ሎሚ ምሸት ግን ነተን ኣርባዕተ ነጥብታት ኢና ርኢና ዘለና ማለት እዩ። ስለዚ ኣብዚ ናይ ሎሚ ወይ ናብ ዝሓለፈ ዝኾነ እዚ ተረዲኤ ንብሎ እንተሎ እቲ ግዜ ቁሩብ ደቓይቕ ኣለዋና ክንጥቀመለን። ስለ ቃላቱ እግዚኣብሔር ዝተመስገነ ይኹን። እዚ ተረዲእኒ ንብሎ እንድሕር ዘየልዩ፣ እዚ ኣይተረዳእንን ንብሎ ከዓ ክህሉ ይግድን ማለት እዩ። ስለዚ ሎሚ ዝረቢሐ፣ እዚ ተጠቒመ ክንብል ተዘይክኢልና፣ እዚ ናይ ሎሚ እዚ ርእስቲ እዚ ኣይተረዳእናን ኣይበረሃን ክንብል እውን ንኽእል ኢና ማለት እዩ። ኣቦና ሙሉጌታ። ኣቤት መዓዛ ቅዱሳን። ኣሜን። ኣብዚኣ ሕጂ ዝገለጽኩምልና ሲ፣ እዘን ደናግል ኣሕዋትና ሲ፣ ኣዴታትና፣ ጥዑማት በቲ ዝመሓለኦ ማሕላ፣ ሰብ ከይቀትላ ፍርሓት እግዚኣብሔር ስለ ዝነበረን፣ ኣብቲ ሓሳባተን ግን ኩለን እኳ ነንባዕለን ሓደ ዓይነት ሓሳብ ስለ ዝነበረን ስለ ዝኾነ፣ ሕጂ ኣብ መንጎና ከዓ ንሕና ኣብቲ ጽቡቕ ሕብረት ክህልወና። ምኽንያቱ ኩልኻ ኣነ ደልየ ድሕር እተን ኣርባዕተ ሓሙሽተ ብጾተይ ዘይደለያ ከሸንፋኒ ይኽእላ ማለት እዩ፣ ከጋልጻኒ ይኽእላ ማለት እዩ። ሕጂ እዘን ደናግል እዚአን ግን ሕራይ ደናግል ተይልወንሲ ካብ ክልተ ዝያዳ፣ ካብ ሓደ ዝያዳ ብዙሓት ከም ዝነበራ ቁጽረን ዋላ እኳ ተዘይፈለጥክዎ ማለት እዩ። ሕጂ ኣብ ኩለንሲ ሓንቲ ዓይነት ሓሳብ ብምንባሩ እግዚኣብሔር ሰናይ እዩ። ኣብ ጽቡቕ ሓሳብ እንተ ደኣ ሓሲብካስ እግዚኣብሔር ከኣ ምሳኻ ይሕልወካን ይድግፈካን ማለት እዩ። ኩለን ሓንቲ ዓይነት ሓሳባት። ሕጂ ኣብ ህይወትና ከኣ ንሕና ሓደ ዓይነት ሓሳብ ክህልወና፣ ነቲ ሰናይሲ ኩሉ ግዜ ክንድግፎ፣ ክንሰማማዕ፣ ኣብቲ ሰናይ ዝኾነ ነገር ሓደ ዓይነት ሓሳብ ከነቕርብ፣ እግዚኣብሔር እውን ኣብ መንጎና ከኣ ምሳና ከም ዘሎ ኢለ ከስተንትን ጸኒሐ ብአአን በዘን ደናግል ኣዴታትና ኣብቲ ናይ ምስምማዕ ሓሳብ ዝብል ማለት እዩ። እግዚኣብሔር ይመስገን። ጽቡቕ ኣለኺ። ክንሰማማዕ ጽቡቕ ነገር እዩ። ኣብ መንፈሳዊ ጉዕዞ ግን ግድን ኣይኮነን ኩሉ ሰብ ክሰማማዓና። ምኽንያቱ ብኣንጻሩ ኩሉ ሰብ ክጸልኣኩም እዩ ዝብል ጽሑፍ ከኣ ኣሎ ማለት እዩ። ዮሴፍ ኩሎም ኣሕዋቱ ኣንጻሩ ስለ ዝኾኑ ምስ ኣሕዋቱ ክሓብር ግድን ኣየድልዮን እዩ። መብዛሕትኡ ግዜ እቲ ጠጠው ኢልናሉ ዘለና እቲ ቅኑዕ መገዲ ድዩ ኣይኮነን። ምኽንያቱ እቲ ቅኑዕ መገዲ ውሑዳት እዮም ዝኸድሉ፣ ናብ ህይወት እዩ ዘብጽሕ ተባሂሉ ኣሎ ማለት እዩ። ኣብ ዝበዝሕ ግዜ ኸኣ ሰብ ዝደናገር ከኣ ብኸምዚ እዩ ማለት እዩ። ዓበይቲ ሰባት ክኸድዎ ምስ ረኣየ፣ ፈላጣት ሰባት ክኸድዎ ምስ ረኣየ፣ ምርኡያት ሰባት ክኸድዎ ምስ ረኣየ፣ ቅኑዕ እንተ ዘይከውን እዚኣቶም ዓበይቲ ሰባት ኣይምኸድዎን። ቅኑዕ እንተ ዘይከውን እዚኣቶም ምሁራት እንድዮም፣ ካብኦም ዝፈልጥ ደሎ እዩ። ስለዚ እቲ ሕብረት ክርከብ ጽቡቕ እዩ። ኣብ መንፈሳዊ ህይወት ግን ኣብታ ቅንዕቲ መገዲ ጠጠው ምስ በልና፣ እቶም ቅኑዓት ምስ መጾም ኣብቲ መገዲ ኢኻ ትራኸብ ማለት እዩ። ልክዕ ከምዚ ኣብ ኣውቶቡስ ክትገይሽ፣ ኣብ ትሬን እውን ኣብ ኣየር ክትገይሽ ምትዕድዳም ዘየድልየካ፣ እቶም ኣብቲ ሰዓት ኣብቲ ግዜ እቲ ዝኸዱ መኻይድኻ ዝኾኑ፣ ኣብ መንፈሳዊ ህይወት ከኣ እቶም በቲ ጸቢብ መገዲ ክኸዱ ዝወሰኑ እዮም መኻይድኻ ዝኾኑ። እምበር ተሳናኒኻ፣ ተዓዳኒምካ፣ ከሰንየኩም ንዑናይ ኣሰንዩኒ ተባሂሉ ዝኽየዱ ኣይኮነን ኣብ መንፈሳዊ ህይወት ማለት እዩ። ሓደ ኣርእስቲ ከንብብ እየ። ኣብ መጽሓፍ ኣስቴር ምዕራፍ 3 ካብ ቁጽሪ 1 ጀሚረ ከንብብ እየ። ድሕሪ እዚ ነገር እዚ ንጉስ ኣሓሽዊሮስ ንሃማን ወዲ ሃሚዳታ እቲ ኣጋጋዊ ክብ ኣበሎ፣ ኣኽበሮ እውን። መንበሩ ድማ ኣብ ልዕሊ እቶም ምስኡ ዝነበሩ ኩላቶም ሹማምንቲ ልዕል ኣበሎ። እቶም ኣብ ደገ ንጉስ ዝቕመጡ ኩላቶም ገላዉ ንጉስ ንሃማን ፍግም ኢሎም ክሰግድሉ፣ ከመይሲ ብዛዕባኡ ንጉስ ከምኡ ኢሉ ኣዚዙ ነበረ። ማርዶካይ ግና ፍግም ኢሉ ኣይሰገደሉ። ንጉስ ኣሐሽዊሮስ ወይ ኣርታሕሻስታ ይብሎ ማለት እዩ። ንዓይ ምስ ሰገድኩምለይ ንሃማን ከኣ ከምኡ ጌርኩም ስገዱሉ ኢልዎም ማለት እዩ። ማርዶካይ ግን ኣነ ንእግዚኣብሔር ከምልኽ፣ ንእግዚኣብሔር ክሰግድ ዝተፈጠርኩ ኣይሁዳዊ እምበር፣ ኣነ ንሰባት ከምልኽ፣ ንሰባት ክሰግድ ኢለ ኣይተፈጠርኩን። ሽዑ እቶም ኣብ ደገ ንጉስ ዝቕመጡ ዝነበሩ ገላዉ ንጉስ ንማርዶካይ፣ "ስለምንታይ ኢኻ ንስኻ ትእዛዝ ንጉስ እተፍርስ?" በልዎ። ኮነ ኸኣ ንሳቶም መዓልቲ መዓልቲ ነጊሮሞ ምስማዕ ምስ ኣበዮም፣ ኣይሁዳዊ ምዃኖም ነጊሮም ምስማዕ ምስ ኣበዮም፣ ኣይሁዳዊ ምዃኑ ነጊሮምዎ ነበሩ እሞ፣ ግብሪ ማርዶካይ ዝጸንዕ እንተኾይኑ ምእንቲ ክርእዩ ንሃማን ነገርዎ። ትፈልጥ ዘለኻ ኩላህና ክንሰግደልካ ከለና፣ እዚ ኣይሁዳዊ ግን ኣይሰግድን እየ፣ ናብ ሰብ ኣይሰግድን እየ ኢሉ እምቢ ከም ዝበለስ ፈሊጥካ ዶ? ምስ ኣፈራርሖ፣ ምስ ቀጽዖ ከይፈተዎ ክሰግድ ኢሎም እዮም ዝሓስቡ ማለት። ስለዚ፣ መኣዛ ቅዱሳን ሓፍትና ጽቡቕ እዩ እቲ ተሰማሚዕኻ ክትከይድ፣ ግን ኣብ መንፈሳዊ ህይወት ዳርጋ ከምኡ የለን ማለት። ጥራይ እታ ከነስተውዕላ ዘለና፣ እታ ዝኸዳ ዘለኹ መገዲ እታ ጸባብ መገዲ ድያ? እታ ናብ ኣምላኽ ተብጽሕ፣ ናብ ህይወት ተብጽሕ መገዲ ድያ? ዋላ በይንና ንኹን፣ ዋላ ሰብ ኣይሃልዎ ማለት። ስለዚ እቶም ነታ ጸባብ መገዲ ምዃና ዘረጋገጹ ሰብ ኣብቲ መገዲ ኣብኡ ክረኽቡና እዮም፣ ወይ ናብኡ ክንረኽቦም ኢና፣ ድሕሪ ኣብታ ቀጣን መገዲ ኣለና ማለት። ስለዚ ኣብ መንፈሳዊ ህይወት ኣብ መብዛሕትኡ ሙሴ ኣብዚ ኩሉ 40 ዓመት ካህን ኣሮንን ሚርያም የሕዋቱ ከይተረፈ ክርሕርሕዎ ከለዉ፣ ክጠልምዎ ከለዉ ኢና ንርኢ ማለት። ሙሴ ግን ኣብታ መገዲ ጠጠው ኢሉ፣ ዋላ እንተጠለምዎምን ብዛዕባኦም እንዳጸለየ፣ ብዛዕባኦም ናብ ኣምላኽ እንዳቕረበ፣ እሞ ጽቡቕ ሓሳብ እዩ። ኣብ መንፈሳዊ ህይወት ኣነ እዝን እዝን ክሰርሕ ኢለ ምስ ወሰንኩ፣ ከይዶም ንሓለቓይ እንተነገርዎ ኸ፣ እዚ እንድሕር ኣልዩሞ ከሰጉመኒ ይክእልኒ ማለት እዩ። እንተነጊሮሞ ካብ ስራሕ ክባረር እየ፣ እንተነጊሮሞ ደሞዘይ ጠጠው ክብል እዩ። ስለዚ እንታይ ገደሰኒ ንሰበይ መሲለ ዘይነብር ኢና ክንብል ማለት እዩ። ስለዚ ኣብ መንፈሳዊ ጉዕዞ እቲ ቀጢን መገዲ፣ እቲ ጸቢብ መገዲ፣ እቲ ናብ ኣምላኽ ዘብጽሕ መገዲ ኣየናይ ምዃኑ ምልላይ እያ እታ ቀዳመይቲ ማለት እዩ። ቃለ ህይወት የስምዓልና መኣዛ ቅዱሳን ሓብትና። ኣሜን። ቃለ ህይወት የስምዓልና። እወ፣ ኣነሲ እቲ ኣገላልጻ ኣይከኣልክዋን እምበረይ። እወ። እሰንሲ ማለት፣ ሕጂ ኣነ ሓደ ነገር ንሰናይ ክሓስብ ከለኹሲ፣ እቲ ዝመጸ ይምጻእሲ፣ ኦሬዲ ብውሽጠይ ተቢዐ እየ ዝገብሮ ዘለኹ ማለት እዩ። ግን ኣብቲ ርእሲ ትብዓትካሲ፣ እተን ኩለን ከኣ እተን ብጾተንሲ ከምኡ ሓሳባት ስለ ዝጸንሐንሲ፣ እግዚኣብሄር ከኣ ንኹለን እግዚኣብሄር ደጊፍወን ከም ማለት እየ ኣምጽኤ። ሓደ ነገር ክትሓስቦ ከለኻሲ ብትብዓት ነቲ ፍርሓት እግዚኣብሄር፣ እዚ ኣይግባእን እዩ፣ እዚ ኣይግበርን እዩ ኢልካ ፍርሓት እግዚኣብሄር ምስ ሓደረ፣ ምስ ኣበለካ፣ እንተተረኸብካ እውን ወይ ንሞት ወይ ንሕየትሲ ኦሬዲ ወሲንካ ኣለኻ ማለት እዩ። ስለዚ ከምኡ ንኽገልጻ እየ ቢለ ነይረ እሞ ቃለ ህይወት የስምዓልና ኣቦና። ብጣዕሚ ጽቡቕ እንድያ፣ ብጣዕሚ ጽቡቕ፣ ጽቡቕ ኣርእስቲ ከኣ ኮይና ሃና ንዓና ማለት እዩ። ሕጂ ብዙሕ ግዜ፣ ኩሉ ሰብ እንዲ ከምኡ ዝገብር፣ ኩሉ ሰብ እንዲ ብኡ ዝኸይድ፣ እሞ በዓል ክስቶ ከይፈልጡ እንድዮም ብኡ እንድዮም ዝኸዱ። ብዙሕ ግዜ ካብቲ ብህይወትና ዝመጽእ ማለት እዩ። ካብ በዓል ክስቶ ዶ ትፈልጥ ኢኻ እስኻ? በዓል ክስቶ እንድዮም መምህራንካ ከይተረፈ ይመጽእ እዩ እቲ ሓሳባት ማለት እዩ። ስለዚ ዮሴፍ ምንኣስ ኩሎም ኣሕዋቱ እዩ። ምንኣስ ኩሎም ኣሕዋቱ ኮይኑ ኣብ ሓቂ ጠጠው ክብል ግን ዓበይቲ ኣሕዋቱ እዮም ክእዘዞም ይግባእ። ክእዘዞም ስለ ዝግብኦ እዩ ከኣኒ ኣቦኡ ምሳሕ ኣብጻሎም ንኣሕዋትካ ምስ በልዎ ምሳሕ ሒዝሎም ከይዱ። ምሳሕ ሒዝሎም ምስ ከደ እዮም ተቐቢሎም እዚ ሓላሚ መጺሎም ኣብ ጉድጓድ የእትዮሞ ማለት እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። ሕራይ ካልኦት ዘለና ሓሳባት ሎማዓንቲ እዚ ተረዲኤ ንብሎ። ሎማዓንቲ ድኽም ኢልና ኣለና። እንድዒ እንታይ ከም ዝኾነ እቲ ርእስቲ ድዩ ከቢዱ ዋላ ጽቡቕ ድዩ ዘይተገልጸ ኮይኑ ይተረድኣንን። ብዝኾነ ግዜና ይኣክል ኣሎ። ኣቦና ቃለ ምዕዳን ሂቦም ብጸሎት ክዓጽውልና ነቦና ኣቦይ መልኣከ ሰላም ናብ ኣውደ ምህረት ብኽብሪ ይዕድም። ሓንሳብ ኣነ ሕቶ ኣላትኒ መረጌታ። ሕራይ ኣዴና ኤልሳቤጥ። እዛ ክስታይ እዛ ሎሚ ዝጀመርኩማ ስኒ ኣብ መጀመርያ ምሳኹም ጀሚረ ዶ? ኣብ መንጎ፣ እዋ። እቲ ክስታያት ጠፊኡ ኣበይ ከለዉ ኢለከ ይጥፋእና። በያ 390። ኣብኣ ስኒ ምሳኹም ከንብብ ጸኒሐስ ኣብ መንጎ ደሓር ጠፊኤ። 11፣ 10። ወይ ሶሪ፣ ኣጠጠው ኣቢለኩም። ደሓን ጸገም የለን። 11:10 እንዲና ጀሚርና። 11:10 ጀሚርና እውን። እወ፣ ሕጂ ካብ 393 ሲ ስጋዕ ክንደይ ፔጅ ኢና እሞ ጌርና ዘለና? ድሓረይ ተን ተርፋ ነገረኩም ኣጥፊኤና ንዘለዋ። ሓራይ፣ ካብ በቲ ናይ ዓቢ መጽሓፍ እዩ። እወ፣ ካብ 393 ክሳብ 401። 300? ኣብ 401 ደው ኣቢልና ኣለና። ሕራይ፣ እግዚኣብሔር ይደግፍኩም ኣቦና። ኣብ ሓድነት ብምርግጋጽ እትብል ኔክስት ክትከውን እያ ኣብ 401። እወ፣ ኣነ ከዓ ጎየ ጎየ ከይደ ኣብ 400 ገለን ኣቢለስ ኣብ መንጎ ጠፊኤ እንዳንበብኩ ነይረ፣ ምስኻትኩምስ ጠፊኤ። በቃ፣ ቴንክ ዩ፣ ቴንክ ዩ። ሕራይ፣ እግዚኣብሔር ይደግፍኩም ኣቦና። የለይ፣ 401 እያ ማለት እታ መጨረሻ። እወ፣ እወ። ኣብ 409 ከይደ። እንተደለኹም ምርኻብ ስኢና፣ በቃ ተጠፊእና። ሕራይ፣ ሕራይ። ቁሩብ ቁሩብ የንብቦ ኣለኹ እሞ ንበይነይ ክፍትን ኢለ። ጽቡቕ፣ ጽቡቕ እምበር ኣዴና እያ፣ ብጣዕሚ ጽቡቕ። ሕራይ። ስለዚ ሕጂ እቲ ሓድነት፣ እወ፣ እዚኣሲ ኤግዛክትሊ ስጋዕ ኣብዚኣ ኢና በጺሕና ዘለና። ሕራይ፣ የቐንየለይ። ቁጽሪ 5 ሓድነት ብምርጋጽ ከምቲ ኣቦና ዝደገፉና ማለት እዩ። ካብኣ ክንጅምር ኢና። ኔክስት ዊክ ብኣ ክንጅምር ኢና። እወ፣ እወ። የቐንየለይ፣ ሶሪ፣ ይቅርታ። ቁሩብ ሽግር ስለ ዘለኒ ኣብቲ ምንባብ። ጸገም የለን ኣዴና፣ ጽቡቕ ትሰርሕ ኣለኻ። ይፈልጡ እዮም። ጽቡቕ ኣለኽን፣ ጽቡቕ ኣለኽን። ዜሮ ምዃነ ይፈልጡ እዮም። ኣይኮነን፣ ኣይኮነን፣ ዜሮ ኣይኮነን። ሕራይ፣ የቐንየለይ፣ የቐንየለይ። ሕራይ፣ ኣሜን፣ ኣሜን። ቅድሚ እቲ ዜሮ ሓደ ንጽሕፈሉ ኢና ንሕና። ኣቤት፣ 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 ኣቤት። የቐንየለይ፣ የቐንየለይ። ሕራይ። ይኣምነለይ፣ ይኣምነለይ። ሕራይ፣ ሕራይ፣ ኩልኹም ኣሕዋት፣ ኣሓት፣ ኣቦታት፣ ኣዴታት፣ ከመይ ኣምሲኹም፣ ከመይ ውዒልኩም? ቃለ ህይወት ትስምዓልና ኣቦና፣ ኣቦይ መርጌታ፣ ከምኡ እውን ሓፍትና መኣዛ፣ ዝማሬ መላእኽቲ የስምዓልና። ኩሉ ግዜ ድማ ክትዝምርሉ እግዚኣብሔር ኣብ ኣጸዱ ክትትከሊ ጽላሉ የውድቐልኪ። እቶም ኩልኹም ነቲ መዝሙር ይኹን ብጥቕሲ ዝገለጽኩም፣ ከምኡ እውን ነቲ ሎሚ ዝተምሃርናዮ ኣነ ሎሚ ከምዚ ተረዲኤ ኢልኩም ሓሳብኩም፣ ሓሳብክን ኩልኹም ክትህቡ ዘምሰኹም፣ እግዚኣብሔር ዘመን ኣገልግሎትኩም ይባርኽ። እቲ ኣርእስቲ ቀሊል ኣርእስቲ ኣይኮነን። ፍርሃት እግዚኣብሔር ዝግለጸሉ መገድታት ዝብል እዮም ኣቦና ብተፈላለየ ክምህሩና ኣምስዮም። ኣብኣ ኣነ ኣብታ ምእዛዝ ወይ ድማ ዘይምእዛዝ ትብል ቁሩብ ክርኢ እየ። ምኽንያቱ ንእግዚኣብሔር ትፈርሖ፣ ንእግዚኣብሔር ተኽብሮ እንተ ደኣ ኾንካ፣ ግድን እንታይ ክትገብር ኣለካ? ክትእዘዞ ኣሎካ፣ ዝብለካ ክትገብር ኣለካ፣ ፍቓዱ ድማ ክትፍጽም ኣሎካ። ይፈርሓካ እየ፣ ኣይእዘዘካን እየ፣ ግን ኣብ ፍርሓት ከም ዘየለና እዩ ክገልጸልና ዝኽእል እሞ፣ ምእዛዝን ዘይምእዛዝን፣ ኣብ ምእዛዝን ኣብ ዘይምእዛዝን ዝርከብ፣ እታ ኦሪት ዘዳግም ምዕራፍ 28 ብምልእታ እንተ ደኣ ኣንቢብናያ፣ ካብ ቁጽሪ 1 ክሳብ 14 ዘሎ ካብ ምእዛዝ ዝርከብ ጽቡቕ ነገር፣ በረኸት፣ ሰናይ ካብ እግዚኣብሔር እያ ትገልጽ። ካብ 15 ኣትሒዝካ ክሳብ 66 ዘሎ ድማ ብዘይ ምእዛዝካ ወይ ድማ ተኣዘዝካዮ ብዘይ ምፍጻምካ ዘጋጥመካ መቕጻዕቲ ወይ ድማ መጉዳእቲ እዩ ዝርኢ እሞ፣ ኣብታ ምእዛዝ ትብል ቁፅሪ ዘዳግም 28 ቁፅሪ 13ን 14ን ነዚ ኣነ ሎሚ ዝእዝዘካ ዘለኹ ትእዛዛት እግዚኣብሔር ኣምላክካ ክትሕልዎን ክትገብሮን እንተሰማዕካዮ ካብዚ ኣነ ሎሚ ዝእዝዘኩም ዘለኹ ኩሉ ነገር ንየማን ወይ ንፀጋም እንተዘየግለስካ ንካልኦት ኣማልኽቲ ከተገልግሎም ደድሕሪኦም እንተዘይሰዓብካ ድማ እግዚኣብሔር ርእሲ እምበር ጭራ ኣይክገብረካን፣ ብላዕሊ ጥራይ ትኸውን እምበር ብታሕቲ ኣይትኸውንን ኢኻ። ክብሪ ንኣምላኽ ይኹን። እዚ ካብ ምእዛዝ፣ ምኽንያቱ እንተ ደኣ ንእግዚኣብሔር ንፈርሕ ኮይንና ከነገልግሎ ኢና፣ ክንእዘዞ ኢና። ንኻልኦት ኣማልኽቲ ወይ ንኻልኦት እዚኦም ኢልና ድማ ንሰርዖ ወይ ካልእ ንእዘዞ ኣይክህሉን እዩ እሞ ኣብቲ ምእዛዝሲ ርእሲ እምበር ጭራ ኣይክገብረካን እየ፣ ብላዕሊ እምበር ብታሕቲ ድማ ኣይትኸውንን ኢኻ ኢሉ። እዚ ካብ ምንታይ ዝርከብ እዩ? ካብቲ ነቲ ንፈርሖ እግዚኣብሔር እንተተኣዘዝናዮ። ናይ ፍርሓትና መግለፂ ምእዛዝ እዩ ማለት እዩ። እንተ ዘይተኣዘዝናኸ? ምኽንያቱ ኣብታ ምዕራፍ ኢና ዘለና፣ ምዕራፍ 28 ዘዳግም፣ እታ መዕፀቒት ጥቕሲ 66 እንታይ ትብል? በታ ደጊም መሊስካ ኣይክትርእያን ዝበልኩኻ መገዲ እግዚኣብሔር ብመራኽብ ገይሩ ናብ ግብፂ ክመልሰካ እዩ። ኣብኡ ድማ ባሮትን ኣግራድን ክትኮኑ ንርእስኹም ናብቶም ፀላእትኹም ክትሸጡ ኢኹም፣ ዝዕድግ ከዓ የልቦን። እዚ ድማ ነቲ ትፈርሖ እግዚኣብሔር ተዘይተኣዚዝካዮ፣ ምኽንያቱ ስለ ዘይፈራሕኻ ኢኻ ትእዘዞ ዘለኻ። ደጊም መሊስካ ኣይክትርእያን ዝበልኩኻ ይብል ኣሎ። ምኽንያቱ ብሙሴ ገሩ እግዚኣብሔር እንታይ ኢልዎም ነይሩ? ቀይሕ ባሕሪ፣ ባሕሪ ኤርትራ ቆሪጩ ምስ ከሳግሮም ኣብቲ ገምገም ባሕሪ ብድሕሪኦም ሰራዊት ፈርዖን ብሰረገላታት እናጋለቡ ይመፁ። ብቅድሚኦም ድማ ባሕሪ ኤርትራ ብማዕበል ዝጋማጠል ምስ ረኣዩ፣ ምስ ኣዕገርገሩ ንግብፃውያን ክንግዝኦም ሕደገና ዶ ኣይበልናካን? ኣብዚ በረኻ እዚ ንኽንመውት ኣምፂኻና ኢሎም ንሙሴ ምስ ኣጉረምረሙሉን ምስ ኣዕገርገርዎን ሙሴ እንታይ ኢልዎም? ኣብ ዘፀኣት 14:13 ሽዑ ሙሴ ነቶም ህዝቢ ኣይትፍርሑ፣ ደው በሉ፣ እቲ ምድሓን እግዚኣብሔር ሎሚ ዝገብረልኩም ረኣዩ። እዞም ሎሚ እትርእይዎም ግብፃውያን ደጊም መሊስኩም ንዘለኣለም ኣይክትርእይዎምን ኢኹም ኢልዎም። እዞም ሎሚ እትርእይዎም ስኒ ግብፃውያን ንዘለኣለም ኣይክትርእይዎምን ኢኹም። ኣይትፍርሑ፣ ኣጆኹም፣ እቲ ሎሚ እግዚኣብሔር ዝገብረልኩም ክትርእዩ ኢኹም ኢልዎም። ዘይምእዛዝ ግን በቲ ደጊም መሊስካ ኣይክትርእዮን ኢኻ ዝበልኩኻ። ምክንያቱ ብሙሴ ገሩ ሙሴ እንታይ ኢልዎም? ደጊም ኣይክትርእይዎምን ኢኹም ኢልዎም። ተዘይተኣዚዝካ ግን ነቲ ኣይትርእዮን ኢኻ ዝበልካዮ ዳግማይ ክትሪኦ፣ ነቲ ደጊም ኣይትግዝኦን ኢኻ ዝበልካዮ ዳግማይ ክትግዝኦ፣ ነቲ ድሕሪ ደጊም ኣይትምለሶን ኢኻ ዝተባሃልካዮ እውን ክትምለሶ ትኽእል ኢኻ። ስለምንታይ? ኣብ ፍርሓት እግዚኣብሔር ኮንካ ኣይተኣዘዝካን። ንኣምላኽ ተዘይተኣዚዝካ መቸም ዘይእዘዝ የብልናን። ንመን ንእዘዝ እዩ? ንኣምላኽ ተዘይተኣዚዝካ ከምቲ ክንብሎ ዝፀናሕና ንመን ኢኻ ትእዘዝ? ንዓለም፣ ንሰይጣን ኢኻ ክትእዘዝ ማለት እዩ። እሞ ኣብ ዘይምእዛዝ ነቲ ኣይክበፅሓካን እዩ፣ ደጊም ኣይክትሪኦን ኢኻ፣ ደጊም ድሕሪ ሕጂ ከምዚ ኣየጓንፈካን እዩ ዝተባሃልካዮ እንተ ኣይተኣዚዝካ ተመሊሱ ከም ዝመፀካ፣ እንተ ተኣዚዝካ ነቲ ትፈርሖ እግዚኣብሔር ተተኣዚዝካዮ ድማ ኩሉ ግዜ ርእሲ እምበር ጭራ ኣይትኸውንን ኢኻ፣ ብላዕሊ እምበር ብታሕቲ ድማ ኣይትኸውንን ኢኻ። ስለምንታይ? እግዚኣብሔር ኣምላኽና እቲ ትፈርሖ ኣምላኽ፣ እቲ ፈሪሕካ ትእዘዞ ኣምላኽ ብላዕሊ እዩ ክገብረካ፣ ጭራ ኣይገብረካን እዩ። ርእሲ እዩ ክገብረካ፣ ጭራ ኣይገብረካን እዩ። ብላዕሊ እዩ ክገብረካ፣ ብታሕቲ ድማ ኣይክትከውንን ኢኻ እዩ ዝብል ዘሎ። እሞ እዚ ቃል እዚ ንዓና ተስፋ እዩ። ብምእዛዝ ርእሲ እምበር ጭራ ኣይትኸውንን፣ ብላዕሊ እምበር ብታሕቲ ኣይትኸውንን። ብዘይ ምእዛዝ ድማ ነቶም ድሕሪ ደጊም ኣይትርእይዎምን ኢኹም ወይ ኣይክበጽሓኩምን እዩ ዝተባህለ ባርነት ናብ ዝነበርካዮ ምምላስ፣ ናብ ዝተሓጸብካዮ መሊስካ ናብ ጭቃ ምውዳቕ እሞ ካብዚ ከምዚ የድሕነና። ንዑ ፈሪሕና እትእዘዝ ነብሲ፣ ንዑ ፈሪሕና ድማ ፍቓዱ መሊኣ እትነብር ነብሲ እግዚኣብሔር ንኹልና ይሃበና። መደብና ኣብዚ ብጸሎት ክንዓጹ ኢና እሞ ኩልና ካብ ዘዘለናዮ ንጸሎት ሓፍ ንበል። በታ ምእንቲ ሰላም እንታይ ሽሙ ገርና መደብና ክንዓጹ ኢና። ስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ምእንቲ ሰላም ዝጽለ ጸሎት። ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ፣ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ፣ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እቲ እግዚኣብሔር ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ ኦ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዖን ኣሎና። ኣብ ሰማያት ዘለኻ ንስኻ ሰላምካ ኣብ ልዕሊ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና እውን ብሰላም ሓሉ። ንኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያናን ዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘሎ ጎራብትና ብኩሉ ሰላም ሓልዎም። ብውድዑን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። ቅዱስ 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 እግዚኣብሔር ኣምላኽና፣ ዝነበርካ ዘለኻ፣ ንኹሉ ኣሕሊፍካ ድማ ንዘለኣለም ዓለም እትነብር፣ ካብ ምስራቅ ክሳብ ምዕራብ፣ ካብ ሰሜን ክሳብ ደቡብ፣ ስምካ ንዘለኣለም ዓለም እተመስገነ ይኹን። ንኽንጅምር ዘነቓቓሕኻና፣ ጀሚርና ንኽንፍጽም ድማ ሓይሊ ዝሃብካና፣ ዘይተፈለኻና ንስኻ ኢኻ እሞ ክብርን ምስጋናን ንዓኻ ይኹን። ዘብጻሕናዮ ጸሎት ንስኻ ተቐበለልና። ክንመሃሮ ክትብለና ዘምሰኻ ቃልካ ድማ ቃልካ ምዃኑ ተረዲእና፣ ብፍርሃት፣ ብምእዛዝ፣ ብፍትሒ፣ ብቕንዕና፣ ብኣገልግሎት ክንነብረሉ ድማ እግዚኣብሔር ኣምላኽና ንስኻ ሓግዘና። ነዚ ኩሉ ክንፈልጦ ኢልና ንመሃሮ ዘለና ኩሉ ንዓኻ ዘፍልጥ፣ ኣብ ፍርሃትካ ዘጽንዕ፣ ኣብ ምእዛዝካ ዘጽንዕ፣ ኣብ ኣገልግሎትካ ድማ ዘጽንዕ ግበረልና። ኩሉ ንዓኻ ንኽብሪ ይኹን። ኩሉ እንፈልጦ ንዓኻ ንቅድስና ከነብዕሎ እግዚኣብሔር ኣምላኽና ንስኻ ርድኣና። ከምዚ ዘይረኸቡ ሃበልና፣ ንዓና ድማ ምድራዊ በረኸትን ሰማያዊ ህይወትን ክንረኽበሉ ንስኻ ርድኣና። ከምዚ ኣብ ምድራዊ ጉባኤ ንእከብ ዘለና፣ ኣብታ ሰማያዊትን ዘለዓለማዊትን ጉባኤ ቅዱሳን ድማ ክፍሊ ክህልወና ንስኻ ሓግዘና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ተረኺቡ ዘሎ ሰላም ድማ ናይ ሓቂ ሰላም፣ ናትካ ሰላም ግበረልና። ሕሙማን ፈውሰልና፣ ሕዙናን ኣጸናንዓልና፣ ዝዓረፉ መንግስትኻ ኣውርሰልና፣ ኣብ ጭንቂ መከራ ኣብ ጸበባ ንዘለዉ መሰሮ ፍጠረሎም፣ ጠምዮም ጸሚኦም ዘለዉ ንፍዓልና፣ ብስጋ ኣብ ነፍሲ እተኣስሩ ፍትሓልና፣ ፋሕ ዝበሉ ኣክበልና፣ ዝወለድናዮም ኩሎም ባርኸልና፣ ንዓኻ ዝኾኑ ግበረልና፣ ንዓኻ ዘይከውን ኣይትሃበና፣ ዝወፈሩ ደሓን የእትወልና፣ ዝገሹ ድማ ደሓን ምለሰልና፣ ጾም እዚ ድማ ነቢያት ከም ተቐበልካሎም ተቐበለልና፣ ንኹሉ ኣካላትና ካብ ሕማቕ ነገር ኣጺምካ ጾመ ድሕነት ጾመ ምሕረት ግበረልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ዲያቆናት ወአበው ዲያቆናት ክቡራን ሣህለ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ጽልዋን ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ሓልወና ብኣፉን መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ዘዘለናዮ ቦታን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ። ንኩልኹም ዘመን ኣገልግሎትኩም ይባርኽ። ኣቦና ኣቦይ መርጌታ ድማ ቃለ ህይወት የስምዓልና፣ ብሩኽ ምሸት ይግበረልና። ኣሜን። ቃለ ህይወት የስምዓልና ኣቦና ቀሺ ተስፋ፣ ኣቦና ቀሺ ገብረትንሳኤ፣ ኣቦና መርጌታ። የቐንየልና። ሕደሩ። ይቅርታ ድማ ነዛ ዘሸገርኩኹም። ችግር የብሉን። ቃለ ህይወት የስምዓልና። ደሓን ሕደሩ ኩላትኩም። ጽቡቕ ምሸት። ኣሜን። ሰላም ለይቲ። ስለ ዝነበረና ትምህርቲ እግዚኣብሔር ዝተመስገነ ይኹን። ቃለ ህይወት የስምዓልና። ብሩኽ ምሸት። ኣሜን። ብሩኽ ምሸት ንኩልና። ሕራይ ብሩኽ ምሸት። ቃለ ህይወት የስምዓልና። ብሩኽ ለይቲ። ደሓን ሕደሩ። ኣሜን። ሰላም ለይቲ ኩልኹም። ሰላም ሕደሩ። ክርስቶስ ቤተሰብ። ኣሜን ኣሜን። ሰላም ለይቲ። ኣሜን። ግዜኹም ኣወሃሂድኩም ብኣንቃድዎን ብጥብኣትን ክትከታተልዎ ዘምሰኹም ቅድስቲ ቤተክርስትያን እሴተ ጻድቃን ዓስበ ትሑታን ይኽፈልኩም እግዚኣብሔር። ኣሜን። ብደሓነ ሰላም ዓቂቡ ኣብ ዝመጽእ ጉባኤና ብሕብረት ክንራኸብ ናይ እግዚኣብሔር ቅዱስ ፍቓድ ይኹነልና። ሰላም ለይቲ፣ ሰላም ሕደሩ። ሕደሩ። ኣቦታትና ቃለ ህይወት የስምዓልና። ብሩኽ ለይቲ። ኣሜን ኣሜን።